ሰብ መኽሰብኪ ንዋይ ዘይተኣኒ፣ ፍሽኽታኺ ልዙብ ዘይነጽፍ ዓይኒ፣ ዘረባኺ ልዙብ ዘይጽገብ ወይኒ። ወዲኒ ወዲኒ። ሰላምኪ ተካፍሊ መን ካብ መን ዘይትፈሊ፣ ትጠምሪ ተፋቕሪ ናይ ኢድኪ ተማኽሊ ወዲኒ። ከም ኣዕዋፍ ርግቢ ሰማይ ናይ ጽባሕ ዘይተዓምኪ፣ ብዘሎ ትሕጎሲ ብዋስኪ ኣቃኒኺ ወዲኒ። ሰላም ሰላም ፊት ነፍሲ። ወዲኒ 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 ወዲኒ። ሰላም ሰላም ደቂ ዓበይቲ። ምሳይ እንተለኺ ዘህሪ ኸበኒ፣ ግድን ትፈትሕለይ ንዝሓርበተኒ፣ ትፈልጥላ ዓለም ባር ትብል። ሰላም ሰላም ሰቡ፣ ሰላም ኩላትኩም። ወዲኒ ወዲኒ። ሳሳ ሓወይ፣ ሰላም ሳሳ። ሰላም ሰላም ወዲ ሰራየ ነፍሲ። ንድሕሪት ተመሊሰይ ዕላልኪ ዘኪረዮ፣ ንስደት ከይጠዓምኪ ዕረዩ ዝበልክዮስ እነሀ። ተስፋኺ ዝሃብክኒ ገና ኣሎ ከይጎደለ፣ ደጊመ ክረኽበኪ ይጽበይ ሃንቀው ኢለ ወዲኒ። ኣበለኺ ሓላል፣ ኣበለኺ ጽላል፣ ይደልየኪ ኣለኹ ምሳኺ ክዕልል፣ ምዕዶኺ ናይ ኣቦ፣ ልግስኺ ናይ ኣደ፣ ልብኺ ትብዮ፣ ልቢ ዝተኻሕደ፣ ኣካቢ ጠርናፊ፣ ከም ሓረገ ወይኒ፣ ማርያም ኣስመረይቲ፣ ምስ ኩሉ ተሳኒ፣ ከመለኸ ሓላል፣ ከመይ ኣሎ ናብራ፣ ከመለኸ ሓላል፣ ከመይ ኣሎ ናብራ፣ ኣብቲ ዕሙር ሰፈር፣ ኣብ ጎደና ኣስመራ፣ ጾም ይክኢሎሙኒ፣ ወዲኒ ደጀምዓ። ሰላማት ሰላማት ደቂ ዓበይቲ፣ ሎማዓንቲ ሕፅር ዝበለት መደብ ገይረ ክወፅእ እየ። ስለዚ ድሕሪ እዛ ደርፊ መታ ናብ መደብና ክንኣቱ፣ ክስታይ ግበሩ ኢኹም፣ ሸር ግበርዎ ደቂ ዓበይቲ። ኦኬ። ሸር ግበርዎ ደቂ ዓበይቲ፣ ሸር። ሽውያ ድርቢ ድርቢ ኣቢለ እየ ክወፅእ ሎማዓንቲ። ክኸይድ እየ። ሕጅስ ኣቐዲምኩም ክስታይ ግበርዎ። ኣይ ሰሙን ወርሒ ብፍቕራ ናፊቐ ዓባይ ኣስመራ። ስእትቱ ሃሪ መሲላ ብባሕሪ ቅጭን ኣስመራ። ሰላም ሰላም ሰቡ፣ ሰላም ኩላትኩም። ሸር ግበርዎ ደቂ ኤርትራ ጻዕዳ። ብዘፈልግዮ ፈጽሙ ነትሪ ተጋሂሉ ጽባሕ እንታይ ከም ትኾኒ ኣላ። ከማኺ። ኣስመራ ሽኮር ኣስመራ ቅጭን ኣስመራ መን ክወዳደራ። ኣስመራ ሽኮር ኣስመራ ኬላ ኣስመራ መን ክወዳደራ። ካባኺ ተፈልየ ኣይክእሎን ክነብር። ዝኽርኺ ሓያል እዩ ብለይቲ ዘባህር። ናፍቖት ክጉዳ መቐረት ትባደ። ገነት እኳ ግድን ናትኪ ዝለመደ። ኣብ ኤርትራኺ ሓበን ክቡር ህዝቢ ኣስመራ። ዕቤታ ክብረታ ዘላለም። ተሓዲሱ ሪሻን ጎደናኺ። ኣእምሮ ዘሐድስ ንኡስ ክሊማኺ። ኣስመራ ሽኮር ኣስመራ ቅጭን ኣስመራ መን ክወዳደራ። ኣስመራ ሽኮር ኣስመራ ኬላ ኣስመራ መን ክወዳደራ። ስቱቱ ሃሪ መሲላ ባሕሪ ወገን ኣስመራ። ናፊቕና ጥራሕ። ቅሳነት ሰላም ሓዚላ ባሕሪ ቅጭን ኣስመራ። ብኣኺ ዝቐንእ ዕብየትኪ ዝሕንኮ፣ ከብዱ ይቀጣጠል ገለ ይቐድሞ። በርቂ እምበር መሰለኪ ምስታ ክማዕዶ፣ እንኳዕ ናብ ለሞጊ ረዛን ወርቂ ዘቦ። ጥበብ ኤረናኺ ሓበን ትጉህ ህዝቢ ኣስመራ። ዕቤታ ኩረታ ዘላለም። ሰላም ሰላም ኩላኩም ደቂ ዓደይ። ተሓዲሱ ሪሻን ጎደናኺ፣ ኣእምሮ ዘሐድስ ንኡስ ክሊማኺ። ኣስመራ ሽኮር ኣስመራ ይበላ ኣስመራ መን ክወዳደራ። ኣስመራ ሽኮር ኣስመራ ቤላ። ሰላም ሰላም ኩላኩም ደቂ ዓደይ። ካባኺ ተፈልየ ኣይክእሎን ክነብር፣ ዝኽርኺ ሓያል እዩ ብለይቲ ዘባህር። ናፍቖት ክጉዳ መቐረት ትባደይ፣ ገነት እኳ ይግድን ናትኪ ዝለመደ። ኣብ ኤረናኺ ሓበን ትጉህ ህዝቢ ኣስመራ። ዕቤታ ክብረታ ዘላለም። ኩሉ ተሓዲሱ ሪሻን ጎደናኺ፣ ኣእምሮ ዘሐድስ ንኡስ ክሊማኺ። ኣስመራ ሽኮር ኣስመራ ቅጭን ኣስመራ መን ክወዳደራ። ኣስመራ ሽኮር ኣስመራ ቤላ ኣስመራ መን ክወዳደራ። ኣስመራ ሽኮር ኣስመራ ቤላ ኣስመራ ኣብ ውነይ ሰፊራ። ኣስመራ ሽኮር ኣስመራ ቤላ ኣስመራ መን ክወዳደራ። ቤላ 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 ኣስመሪና ቤላ። ቤላ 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 ኣስመሪና ቤላ። ሰላም ሰላም ደቂ ኤርትራ ጻዕዳ፣ ሎማዓንቲ ሲ ሓደ ብውሕዱስ ክሳብ ሰዓት 6 ፍርቂ ሰዓት ገለ ሳብ ዝጸንሕ ይኸውን። ምኽንያቱ፣ ለንቀነ ብዙሕ ነገራት እንዲና ንርኢ ዘለና። ስለዚ፣ ሎማዓንቲ ኸ ሰንበት እንድዩ፣ ቀዳመ ሰንበት ዓርቢ ገለ እዩ ኸዓ ኣነ መብዛሕትኡ ግዜ ሕጂ ክኣቱ። ስለዚ ብኸምኡ እየ ማለት እዩ። ስለዚ ናብቲ መደብና ክንኣቱ ኢና። ሸር ግበርዎ፣ ሸር ግበርዎ ኤሪትሪን ንኻልኦት ሰባት ክበጽሖም ማለት እዩ። ስለዚ መጀመርታ ብሩኽ ሰንበት ውዒልኩም ክትኮኑ ተስፋ ይገብር። ዝተቐደሰን ዝተባረኸን ሰንበት ውዒልኩም ክትኮኑ። መዓት እዮም ኣብዚ ፌስቡክ ዝተቐደሰን ዝተባረኸን ሰንበት የውዕልኩም ኢሎም ዝጽሕፉ እሞ፣ ንሕና ካብ ዓቕምናስ ምረቕ ተበልናኩም ሲ ጸገም የብሉን ካብ ዝብል ሓሳብ እየ ከምኡ ድብለኩም ዘለኹ፣ ምናልባት ካልእ ኮይኑ ከይስማዓኩም። ስለዚ ናይ ሎማዓንቲ መደብና፣ ትግራይ ሜድያ ሃውስ ብሓፈሻ ወያነ እንታይ እዮም ዝደልዩ ዘለዉ ዝብል መደብ እዩ ክህልወና ማለት እዩ። ስለዚ፣ ነዚ መደብ እዚ ቅድሚ ምግባረይ ግን፣ ወይ ድማ ነዛ መደብ እዚኣ ሲ ሓደ ወዲ ትማሊ ኣብዚ ፌስቡክ ርእየዮ፣ ገለ ሰባት፣ እዚ ገለ ሰባት ሲ ኣለዉ ድዛረቡ ማለት እዩ። ሕጂ እዚ ድዛረብ ወዲ እንታይ እዩ ድገብር ነይሩ? ይበኪ ነይሩ እንዳበኸየ ብዛዕባ ኤርትራን ሰንዓፈን፣ I mean፣ ሰንዓፈን ዓዲግራትን ገለመለ እዩ እታ ክገብሮ ፈቲኑ ከጣብቆ እዩ ድፍትን እቲ ወዲ። ሕጂ ኣነ ብዛዕባ ናቱ ፐርሰናሊቲ ኣይኮንኩን ድዛረብ ዘለኹ፣ ብዛዕባ እቲ ዘውፅኦ ዝነበረ ዘረባ እዩ። ኣነ ኩሉ ግዜ ሰባት ክትርድእዎ ዘለኩም ኣብ ናይ ዝኾነ ሰብ ፐርሰናል ናቱ ኣትየ ኣይኮንኩን ድዛረብ፣ ጀስት እቲ ደውፅኦ ዘረባታት ሓሳብ፣ ምኽንያቱ ንኤርትራ ድትንክፍ ክሳብ ዝኾነ ግብረ መልሲ ክንህብ ከዓ መሰል ኣለና ማለት እዩ። ስለዚ ኣነ ኸ ነዚ ግብረ መልሲ ክህበሉ ደልየ እምበር ንዕኡ ነቲ ወዲ ወይ ድማ ንኻልእ ኣይኮንኩን። ሕጂ እዚ ወዲ እንዳበኸየ እንታይ ድብል ነይሩ? ሰንዓፈሲ፣ ምስ ዓዲግራት ጌርናስ ቁጠባ ዶ እንታይ ዶ በይዶ ገለ ኢሉ በቃ ነዛ ሰንዓፈ እንታይ እዮም ክገብርዋ ደልዮም ነዛ ሰንዓፈና ኣነ ክርዳእኒ ይከኣለን ዘሎ በቃ። ጥር ኢሎም ሰንዓፈ፣ ጥር ኢሎም ሰንዓፈ፣ ጥር ኢሎም ዓዲ ኋላ፣ ጥር ኢሎም ኣስመራ እንዳበሉ እንታይ እዮም ክገብሩ ድፍትኑ ዘለዉ ሕጂ እቲ ጌም? ነቲ ሕብረተሰብና ምብትታን እዩ ማለት እዩ እቲ ዕላማ፣ ነቲ ኤርትራዊ መንእሰይ ማለት እዩ። ሕጂ፣ በዚ ኣጋጣሚ ነቲ ወዲ እቲ ሓፃር ነገር ክነግሮ ኣነ፣ ሰንዓፈ ምስ ትግራይ ምስ ዓዲግራት ዘራኽብ ነገር የብሉን። ቀዳማይ ነገር ሰንዓፈ ናብ ኣስመራ እምበር ናብ ትግራይ ወይ ናብ መቐለ ወይ ናብ ዓዲግራት ኣይኮነን ዝኸይድ ማለት እዩ። ምናልባት ሓደ ክልተ ንሰንዓፈ ዘይውክሉ፣ ሰንዓፈ ዘይትፈልጦም፣ ህዝቢ ሰንዓፈ ዘይፈልጦም፣ ወይ ውልቀ ሰባት ወፂኦም ክዛረቡ ይኽእሉ እዮም። ሰንዓፈ ከምዚ ክንገብር ኢና፣ ኣብ ዓዲ ኋላ ከምዚ ሽዑ ብመንደፈራ ጌርና ገለ ብዙሕ ክዛረቡ ይኽእሉ እዮም። At the end of the day ግን፣ እቶም ምሳኹም ኮይኖም ዘዕገርግሩ፣ first of all፣ ሰንዓፈ ይትፈልጦምን እያ። ካልኣይ ሕብረተሰብ ሰንዓፈ ኣይወክሎምን። ሳልሳይ ደቂ ሰንዓፈ ከምኡ ዓይነት ኣተሓሳስባ የብሎምን። ራብዓይ ህዝቢ ሰንዓፈ ይኹን ህዝቢ ዓዲ ቀይሕ ይኹን ብምሉኡ እቲ ኣኮሎግዛይ ይኹን ሰራይ ሓማሴን ተኸባቢሩ ዝነብር ተቐባሊ ጋሻ ሕብረተሰብ ዳ እምበር ከምዚ ንስኻ ጸፋዕፋዕ ትብሎ ዘለኻ ወይ ሓደ ክልተ መሻኪን፣ ድዛረቡ ወጠምጠም ድብሉ ገለ መለ ከምኡ ኮይኑስ ክረኣየካ የብሉን ማለት እየ። ስለዚ እዚ ሰንዓፈ ዶ ዋላ ምዛ ዓዲግራት ዶ ገለ ዝብል ፖለቲካ ድዩ ዋላ፣ I don't know፣ ከምዚ ጀርበበብ ትብሎ ነበርካሲ እንተቋረፅካዮ ክሕሸካ እዩ። ናይታ ትግራይካ ድላይካ ግበራ፣ እንተ ኣፍታ ኤርትራ ግን ሰንዓፈ ባ ዛላምበሳ ባ ባ ምዝባ እንዳበልካ ምፍልላይ ግዚኡ ኣብቂዑ እዩ ንብለኩም ኣለና ማለት እዩ። ስለዚ ሲ እዚ ነገር እዚ ማለት እዩ እቶም ንሰንዓፈ ዘይትውክሉ ብሰንዓፈና ክትፃወቱ፣ ብዓዲ ኋላና ክትፃወቱ፣ በስመራና ክትፃወቱ ውክልና ዝሃበኩም ሰብ ከም ዘሎ ኮንኩም ትዛረቡ፣ ፅባሕ ንጎ ቀዳማይ እቲ ህዝብኹም እዩ ክሓንቀኩም። እቲ መንግስቲ ዘይኮነ መጀመርታ እቲ ንተኽሎ ስርዓት ዘይኮነ ባዕሉ እቲ እንጀርኡ በሊዕኩም ዝዓበኹም ህዝቢ ቀዳማይ ክስታይ። ምኽንያቱ ንሙሉእ ኣኮሎግዛይ ወኪል ኮንካ ኣኮሎግዛይ ውክልና ዘይሃበካ ንሕና ተጋሩ ኢና፣ ንሕና ምስ መቐለ ይርክብና፣ ንሕና ምስ ዓዲግራት ይርክብና እንዳበልካ ኣቃቂ ዘራፍ ወይ ድማ ዝኾነ ሕማቕ ዘረባ ምዝራብ ፅባሕ ንጎ ከሕተካ ምዃኑ ክትፈልጥ ኣለካ ማለት እዩ። ስለዚ እዚ ነገር እዚ ኩሉ ሰብ ከስተውዕለሉ ኣለዎ። እንደገና ዋላ ወዲ ኣስመራ ወይ ወዲ ዓዲ ኋላ ኮንካ ዓዲ ኋላ ዘይወከለካ ወይ ህዝቢ ሰራየ ድዩ ዋላ እቲ ህዝቢ ዞባ ደቡብ ድዩ ዋላ ገለ ዘይወከለካ ወይ ህዝቢ ዞባ ማእከል ዘይወከለካ ወኪል ናይ ዞባ ማእከል ወይ ወኪል ናይ ዞባ ደቡብ ኮንካ መፂኻ ካብዚ ናብዚ ናትናዮም ወፅቡቅ ኣለኹም ኢልካ ምስ ክንደይ ደቂ ስግር መረብ ደቂ ሕወሓት ተተዛረብካ ወላ ሓንቲ ዘምፅኦ ለውጢ የለን ማለት እዩ። ተረዲኩምኒ? እቲ ሰንዓፈ ትብሎ ዘለኻ ሕብረተሰብ ከምዚ ንስኻ ጀላዕላዕ ትብሎ ኣይኮነን። ቀዳማይ ነገር ሰንዓፈ ክርእየካ ኣይደልን። ኣነ ክነግረኩም ሰንዓፈ ንዓዲግራት ክርኢ ይደሊ፣ ንመቐለ ክርኢ ይደሊ፣ ሰንዓፈ ክርኢ ተኮይኑ ኣስመራ እዩ ዝርኢ። ወላ ሓንቲ ምስ ዓዲግራት ዘራኽብ ነገር የብሉን ማለት እዩ። ምኽንያቱ ኣብ ልዕሊ ሰንዓፈ ዘውረድኩሞ ዝገበርኩሞ ገበን፣ ህወሓት ዝገበሮ ገበን ኣብ ልዕሊ ደቂ ኣንስትዮ ሰንዓፈን ኣብ ልዕሊ ህዝቢ ሰንዓፈን ዝገበሮ ገበን ብቐሊል ዝግመት ስለ ዘይኮነ፣ እንተ ናብ ህዝቢ ሰንዓፈ መጺኻ ናብ ዓዲግራት ክወስዶ እየ ባ ናብ መቐለ ክወስዶ እየ ባ ትብል ኣለኻ። እስኻን እቲ ከምኡ ዝብል ዘሎ ሰብን ክትከዱ ትኽእሉ ኢኹም። እቲ መሬት ሰንዓፈን እቲ ህዝቢ ሰንዓፈን ግን ክርእየኩም ከማን ኣይደልን እዩ። ስለዚ ሲ ሓደ ተዛሪቡ ሓደ ከምዚ ኢሉ ሃውቲቱ ገለ ዘይኮነ፣ እቲ ህዝቢ፣ ሓደ ክልተ ኣለዉ ገንዘብ ምናልባት 15 ኪሎ ስርናይ እንድሕር ነብሲ ወከፍ ሰብ ኣብ ትግራይ ይወስድ ኮይኑ 30 ኪሎ ስርናይ ሂቦም ህወሓት የእምሮኦም ደቃነይዎም ክህልዉ ይኽእሉ እዮም። እዚኦም ግን ንህዝቢ ሰንዓፈ ወይ ንህዝቢ ዓዲ ቀይሕ ወይ ንህዝቢ ዓዲ ኳላ ኣይውክልዎን እዮም። ስለዚ እንተተኸባበርና ክሓይሽ ማለት እዩ። ካልኣይ እቲኣ ቀንዲ መደብና ትግራይ ሜድያ ሃውስ ድበሃሉ ኣለዉ። ህወሓት ኣብ ግዜ ሞቱ ዘዋፍሮም ዘሎ ሜድያ ማለት እዮም። እዚኦም ሜድያ እዚኦም እንታይ እዮም ዝደልዩ ዘለዉ ብልክዕ ንዓይ ኮምፕሊትሊ ክርዳእኒ ኣይከኣለን ዘለዉ። ሕጂ እንታይ እዮም ዝደልዩ ዘለዉ እንተኢልና ኣነ ሓደ ነገር ክነግረኩም ኤርትራውያን፣ ወያነ ማለት እዩ እዚ ኣብ ስግር መረብ ዘሎ ስርዓት። እዚ ስርዓት እዚ ሕጂ ዓቕሉ ጸቢብዎ ኣብ ኢትዮጵያ ትበሃል ሃገር ህላውነቱ ኣብቂዑ ናበይ ከም ዝኸይድ መኣዝኑ ጠፊእዎ እዩ ዘሎ። ሕጂ እዚ ወያነ ዝበሃል ዘሎ ስርዓት መኣዝኑ ጠፊእዎ ኣብ ዘለወሉ ግዜ፣ ሪመምበር፣ 28 ዓመት ኣብ ኢትዮጵያ ኮፍ ኢሎም 27 ዓመት ብዛዕባ ኤርትራ ብውሽጢ ውሽጢ ይበታትኑና እንዲዮም። ከምዚ ናይ ዓፋር ኣዋፊርካ ናይ ሳሆ ጌርካ ንዓፋር ኣምፂኻ ቀይሕ ባሕሪ ገለ ዝብል ዓቢ ፅንፅዋይ ናይ በዓል ስብሓት ነጋ ብስብሒ ዝመልአ ርእሱ ዓቢ ፅንፅዋይ ፈቲኖም ነይሮም፣ ኣይኮነሎምን። ተረዲእኩምኒ? ሕጂ ንሱ ካብታ ኢትዮጵያ ትበሃል ሃገር ተመዝሒቖም ወፂኦም ኣብ መቐለ ዕቑባ ሓቲቶም። ሕጂ ኣብ መቐለ ኮይኖም ዓቕሎም ምስ ፀበቦም እቲ ብኹሉ ምስ ተኸበቡ እንታይ ይገብሩ ኣለዉ? ናብ ኤርትራ መፂኦም በዓል ኣብ ትግራይ ሜድያ ሃውስ ድዩ በዚ ሓደ ዝበክ ቆልዓ ጌርካ ድዩ በዓል ኢዛና ኣምፂኻ ንሰንዓፈ ዘይውክሉ፣ ዓዲ ቀይሕ ኣይፈልጦም፣ ዓዲ ኳላ ኣይፈልጦም፣ ብምሉኦም ኤርትራውነቶም ከማን ኣብ ምልክት ሕቶ ዝኣተዉ ሰባት ኣምፂኻ ንደቂ ሰንዓፈን ደቂ ኣስመራን ኣምፂኻ ክትፈላልዮም ምፍታን በቲ ሓደ እንተኾይኑልካ ማለት እዩ። ሽዑኻ ነጢርካ ዓዲ ኳላ ትኸይድ ከዓ ንህዝቢ ዓዲ ኳላ ዘይውክል ሰብ ኣምፂኻ ከዓ እዚ ዓዲ ኳላ ከምዚ ጌርና ክንፍለ ኢና ትብል። ኦኬ፣ ብድሕሪኡ ገለ እዚ እዩ ዝኸይድ ዘሎ። ሕጂ ወያነ ኣብ ግዜ ሞቱ ትንፋስ ክሰኩዕ ደልዩ ብመን? ብዋጋ ናትና። ናይ ወያነ ኣብኡ ከሎ ክነግረኩም ኣነ ናይ ህወሓት ንፁር ናይ ህወሓት እንታይ ድብል ዘሎ? ናይ ህወሓት ፃውዒት ኤርትራ፣ I mean፣ ኤርትራውያን ኣማውቱና። እዚ ንሕና ዝበላዕናዮ፣ እዚ ንሕና ዝተዓደናዮ፣ እዚ ኢትዮጵያ ዝገበርናዮ ገበን ኣማውቱና። በቃ ምሳና ኮንኩምስ ሙቱ ይብለና ኣሎ ህወሓት ማለት እዩ። ቀደም ኣዲስ ኣበባ ዘብፃሕናዮ ከይኣክል ንህወሓት፣ ሕጂ ኸ እንታይ ይደሊ ኣሎ ህወሓት? ካብዚ ናይ ኢትዮጵያ ኣትይዎ ዘሎ ዓዘቕቲ ንሕና ከነውፅኦ። ምክንያቱ 27 ዓመት ዝኸደ ፕላን እንታይ እዩ? ኣብ ኤርትራ ህወሓት እንታይ ይደሊ ኩሉ ግዜ? ባዕሉ ዝቋፃፀሮ ስርዓት ክተክል ይደሊ እዩ ህወሓት። ባዕሉ ዝቋፃፀሮ እሱ ዝእዝዞ መቐለ ኮይኑ ኣብ ኤርትራ ሓደ በቃ ሚኒስተሩን ኣምባሳደራቱን መራሕቱን ዘቐመጠ ስርዓት ከምኡ እዩ ዝደሊ ነይሩ ወያነ። እዚ ዝሓለፈ ዓመት ንኤርትራ ብብሄር፣ ብሃይማኖት፣ ብኣውራጃ ገማሚዕካ ድሓር ናብ ፈደራላዊ ስርዓት ከም ትኸይድ ጌርካ ከምኡታት እዩ ነይሩ እቲ ፕላን ናይ ወያነ ኣብ ዝሓለፈ ዓመት ተርኢና። ንምንታይ እዮም ውድብ ሳሆ ተመስሪቶም? ንምንታይ ውድብ ኩናማ? ንምንታይ ውድብ ዓፋር? ንምንታይ ከ ሓደ ኤርትራዊ መንነት ጥሙር ስርዓት ኣብ ወያነ ክሕግዝ ዘይከኣለ ወይ ከቕውም ዘይከኣለ እንተኢልና እቲ ነገር ርዱእ እዩ። ምክንያቱ ወያነ ቅዋማዊት ኤርትራዊት ስርዓት ኣይደልን እዩ ኣብ ኤርትራ። ምክንያቱ ከምኡ ንወያነ ደርምሖ ኮይኑ ይስምዖ እዩ። ንህዝቢ ኤርትራ ከም ፀላእቱ ስለ ዝሓስበና ማለት እዩ። ካልእ እቲ ቀንዲ ነጥቢ እቲ ይንዕቁና እዮም፣ ንዓና ፀርፉና እዮም፣ ከምዚ ይብሉና እዮም እንዳበልካ፣ በቃ ሕቆም ክስበሩ ኣለዎም ዝብል ናይ ቀደም ዝፈሸለ ናይ ድንቁርና ፖለቲካ እንዳምፀኻ ነዚ ህዝቢ እንታይ ምግባሩ ምግምማዑ ማለት እዩ። ስለዚኦም ሕጂ በዓል ትግራይ ሜድያ ሃውስ ዝበሃል ኣብኡ ሰባት ኣምፂኻ እንታይ ይምልከቶ ብዛዕባ ሳዋ ትግራይ ሜድያ ሃውስ? እንታይ ይምልከቶ ብዛዕባ ኤርትራ ትግራይ ሜድያ ሃውስ? እዚ እዩ ሕጂ እቲ ንሕና ክንሓቶ ዘለና ሕቶ። እንታይ ስለ ዝተደልየ እዩ ሕጂ እዚ ትግራይ ሜድያ ሃውስ ዝበሃል ኤርትራውያን በበምፅኡ ድዛረብ ዘሎስ እንታይ ስለ ዝተደልየ? እንታይ እዮም ደልዮም ናብ ትግራይ ሜድያ ዝኸዱ ዘለዉ? ትግራይ ሜድያ እንታይ ክፈጥር ደልዩ? እንታይ ዝሓሰቦ ስለ ዘለዎ ኣብ ኤርትራ ወያነ 28 ዓመት ኣነ ክነግረኩም፣ ናይ ብሓቂ ክነግረኩም፣ ወያነ 90,000 ዝግመቱ ኤርትራውያን ንብረቶም፣ ቤት ንብረቶም ዘሪፉ፣ ሰሪቑ፣ በብኣንፈቶም ሰጒጉ፣ ኣጋፊዑ፣ ንዓና ንኤርትራውያን ክስታይ ዝገበረና እዩ ወያነ። እዚ እዩ እቲ ሓቂ ማለት እዩ። ወያነ ሰራዊት ኣኽቲቱ ዓሰብ ክወርር ክንደይ ኣግላይ ሰራዊት ኣምሓሩን ኦሮሞን ኣምፂኡ፣ ተረዲእኩም ኣለኹም? ዓሰብ ክወርር ፈቲኑ ምስ ጣብዮ፣ ምስ ወዲ ሓወቡ ኢሳያስ ኮይኖም ማለት እዩ። እዚ እዩ ነይሩ እቲ ሓቂ ሕጂ ናይ ወያነ። ሕጂ እዚ ኩሉ ሓሊፉ ከብቅዕ ከዓ፣ ባድመ ተሓንፂፁ ክንሱ፣ ውዕል ኣልጀርስ ባድመ ናይ ኤርትራ ኢላ ክንሱ፣ ህወሓት ግን ነዚ ነገር ሽንክርክርክርክር ኣቢሉ ንሕና ክንፀንት ዓቢ ግደ ተፃዊቱ። ወዲ መሓሪ ካብ እስራኤል ትብል ዘለኻስ፣ ምስናይ ክብረቱ ስቕ እንተትብል ሲ ክንደይ ፅቡቕ ነይሩ መሲልካ። እዞም ገሊኹም ሰባት ሲ ኣነ ድዛረቦ ንዓይ ጥራሕ ድምልከት፣ ንወዲ መሓሪ ይምልከት ዋላ ንወዲ ገብርኤል ኣይምልከት። ኣፍካ ሒዝካ ስቕ እንተበልካ ዝሓሸ እዩ። ምኽንያቱ ኣነ እንታይ እስኻ ወፂኻ ተዛረብ። ትዛረበሉ ትደሊ እንተሎ ወፂኻ ተዛረበሉ። እንታይ ንዓይ ከምዚ ኢልካ ተዛረብ፣ ከምዚ ትበል ትብለኒ። ናይ ኣቡነ እንታይ ኣነ ዝብለልካ? ኣነ እንታይ ክብል ከም ዘለኒ እኮ ኣነ ጥራሕ እዩ ዝፈልጥ። ንስኻ ኣይኮንካ ንዓይ እንታይ ክብል ከም ዘለኒ ትነግረኒ። ኪድ ንስኻ ኣብቲ ላይፍ ወፂኻ በሎ ትብሎ ተደኻ፣ ንተመስገን ክትዛረቦ ደሊኻ ተዛረቦ። I don't give a damn። ኣነ ውልቀ ሰባት ኣልዒለ፣ ሽም ሰብ ኣልዒለ፣ መንሽሙ መንሽሙ እንዳበልኩ ክዛረብ ኣነ ከምኡ ይደልን እየ። ጀነራል ይዛረብ ኣለኹ፣ ኢናፍ። ዛረብ ተደሊኻ ኪድ ባዕልኻ ወፂኻ፣ ተዛረበሉ። እንድሕር ብዛዕባ ተመስገን ክትዛረቦ ትደሊ ኣይኮነን፣ ንሜሮን ኣይኮንካን መፂኻ ብዛዕባ ተመስገን ተዛረብ፣ ብዛዕባ ከምዚ ተዛረብ ትብሎ። እንታይ ሽም ሰብ ኣልዒለ ኣነ ውልቀ ሰባት ኣልዒለ ክትፃረፍ ዲኻ ደሊኻ? ጀነራል ይዛረብ ኣለኹ፣ እቶም ኣብኡ ዝኸዱ ፈልጥዎ፣ ኢናፍ። ስለዚ፣ ብዙሕ ክስታይ ተዘይገበርኩም ምሕሸኩም። ድሓር ኣነ ንዝኾነ ኤርትራዊ ክነግሮ። ኣነ ኣብ ላይፍ ክመፅእ ከለኹ ንስኻ ንዓይ ግበር ከይትብለኒ። ኢናፍ። እንታይ ከም ዝገብር ኣነ ጥራሕ እየ ዝፈልጥ። ክትገብሮ ትደሊ ነገር እንተሎ ከይድካ ኣብ ላይፍ ወፂኻ ግበሮ፣ ንዓይ ኣይኮንካን ግበር ትብለኒ። ነብሲ ወከፍ ሰብ ክገብሮ ዝደሊ ነገር እንተሎ ባዕሉ ይግበሮ። እንታይ ኣነ ሕልፊ ካብ ብፅሓኒ ድዩ ብዛዕባ ኤርትራ ንዓይ ግበር ትብለኒ? ኪድ ባዕልኻ በሎ። ኢናፍ። እንታይ እዩ ንሜሮን 10 ግዜ ከም ዝበል፣ ከምዚ ትበል፣ ከም ዝባበል፣ ከምዚ። ስለዚ ክርዳእኩም ኣሎ ማለት እዩ። ኣነ ብዓብይነት ሜድያ እምበር ኣነ ንውልቀ ሰብ ተመስገን ኣልዒለ፣ ተመስገን ከምዚ ገይሩ ኣይብልኒ ኣነ። ወይ ሓደ ከምዚ ገይሩ፣ ኣነ ውልቀ ሰብ ኣልዒለ ኣይፈልጥን ኣብዚ ገዛ ኣብ ላይፍ ካብ ዝመፅእ። ነቲ ሓሳቦም ግን ብጠቕላላ ይዛረበሉ ኣሎ፣ ካብዚ ንላዕሊ የለን። ሶሲ፣ እንተ ክስታይ ተገበርና ፅቡቕ እዩ። ነቶም ውልቀ ሰባት ዘልዕሉ ንዖም ኬድካ ጥራሕ በሎም። ስለዚ እንታይ ክብለኩም ደልየ ኣነ መሲልኩም፣ እቲ ትግራይ ሜድያ ዝበሃል ዘሎ መሰረቱ ካብ ወያነ ዝመፀ። ወያነ መሰረቱ ኣብ ዕንወቱ፣ ኣብ ውድቀቱ ወያነ እንታይ ይደሊ ዘሎ? ነዚ ኤርትራዊ ዜጋ ንምግምማዕ፣ ተረዲእኩምኒ? ብትግራይ ሜድያ ሃውስ ጌርካ ከም ሓላይ ተመሲልካ ኤርትራውያን ኣምፂኻ፣ ብዛዕባ ሳዋ፣ ብዛዕባ ኤርትራውነት ገለ እንታይ ኣለዎ ትግራይ ሜድያ ሃውስ ኣብ ጉዳይ ኤርትራ እዩ እቲ ቀዳማይ ነጥቢ ክመፅእ ዘለዎ። ምኽንያቱ ወያነ ገና ኣብ መሬት ኤርትራ፣ ኣብቲ ልኡላዊ መሬት ኤርትራ ባድመ፣ ወያነ ኣብ ባድመ እዩ ኮፍ ኢሉ ዘሎ። ኣብ ባድመ ኮፍ ኢሉ ከሎ ወያነ ንዓና ከም ፈታዊና ኮይኑ ክቐርብ ምፍታን ብናቱ ሜድያ ገይሩ፣ እሱ ብዝኸፍሎ ሜድያ፣ ንሱ ብዘዋፍሮ ሜድያ ገይሩ ኣብ ናትና ጉዳይ መጀመርያ ወያነ መጀመርያ ክግበር ዘለዎ ነገር ካብ ባድመ ክወፅእ ኣለዎ፣ ካብቲ ልኡላዊ መሬት ኤርትራ። ምኽንያቱ መመኽነይታ ንኢሳያስ ኣፈወርቂ 28 ዓመት ኣብ ባድመ ኮፍ ኢሉ ንዓና ክንፀንት ዝገበረ ወያነ እዩ። እዚ እዩ እቲ ክውንነት ሓቂ ማለት እዩ። ስለዚ እዚ ዝሓለፈ ዓመታት ወያነ ዝገበሮ ነገር ቀሊል ነገር ኣይኮነን። ስለዚ፣ ሕጂ ከዓ ብትግራይ ሜድያ ሃውስ ጌርካ ንኤርትራውያን ክትገማምዕ ክትመቃቅል ምፍታንካ ግዜኡ ዝሓለፎ ፕሮፓጋንዳ። ህወሓት 28 ዓመት ዘይሰርሓልኩም ሕጂ ኣብ መቐለ ኮንኩም ክትሰርሕሉ ኣይትኽእሉን እዮም። ዝኾነ ሰብ ክፈልጦ ዘለዎ ማለት እዩ። ካልኣይ እቲ ናይ ኤርትራውያን ከዓ፣ ኤርትራውያን ከዓ ክትነቕሑ ኣለኩም። ምኽንያቱ ኣኮሎግዛይ ሰራይ ሓማሴን እንዳበሉ ክፈላልዩኹም ዝፍትኑ ወገናት ኣዝኹም ክትጥንቀቑሎም ኣለኩም። ኣብዛ ሰዓት እዚኣ ኣብ ውድቀቶም ኩሎም ጸለለለለለ ይብሉ ዘለዉ። ንወያነ ከመይ ጌርካ ተድሕኖ ካብ ሞት እሰያ ዘላታ ስራሕ ሕጂ። ተረዲእኹምኒ? ሕጂ ኩላትኩም ደቂ ሰንዓፈኹም ዲኹም፣ ደቂ ዓዲ ቀይሕኩም ዲኹም፣ ደቂ ኣስመራኹም ዲኹም፣ ደቂ ተሰነይኩም ዲኹም፣ ደቂ ዓሰብኩም ብዘየገድስ ኣብዚኣ ሎማዓንቲ ሸጥ ንሓድነትና ሸጥ መዓንጣና ዝብል መዝሙር እንዳዘመርኩም ደው ክትብሉ ኣለኩም። እዛ እዋን እዚኣ ኤርትራውያን ደው ንብለላ ብሓንሳብ እያ። ምኽንያቱ እቲ ጸልማት እንዳተቐንጠጠ ስለ ዝኸይድ ዘሎ፣ እቲ ናይ ጸላእትና ተጻብኦታት ከዓ ብኡ መንጽር እንዳዓበየ እዩ ዝኸይድ ዘሎ። ስለዚ፣ እዚኦም ትግራይ ሜድያ ሃውስ ትበሃሉ ዘለኹም ጽባሕ ንጎ ናይ ታሪኽ ሓተላ ብታሪኽ ክትሕተቱ ምዃንኩም ኣይትረስዑ። ምኽንያቱ፣ ቀዳማይ ነገር ብዛዕባ ሳዋ ንዓኹም ፈጺሙ ኣይምልከተኩምን እዩ። ናይ ሳዋ ኣይምልከተኩምን። ናይቲ ኣብ ፈቖዶ ኢትዮጵያ ዝጓሓፍ ዘሎ ህዝብኹም ናቱ ግበሩ። ናይቲ ኣብ ዓዲ ዓረብ ተደርብየን ዘለዋ ኣሕዋት፣ ጎረባብትና ተጋሩ ደቂ ኣንስትዮ ድዮም ዋላ ደቂ ተባዕትዮ ብዘየገድስ ናተን ግበሩ። እንተ ሓላይ ኮንካ ማለት እዩ። ብዛዕባኦም ተዛረብ። እንተ ከምኡ ኮንካ ብዛዕባ እቲ ኣብ ዓዲ ኣምሓራ ዝጭፍጨፍ ዘሎ 1.2 ሚልዮን ዝተመዛበለ ትግራዋይ ብዛዕባኡ ተዛረብ። እንተ ሓልዮት ናይ ትግራይ ኣለካ ማለት እዩ። ብዛዕባ ናይ ህዝቢ ኤርትራ ግን በፍጹም ቅዱስ ኣይምልከተኩምን። ንሕና ናይ ሜድያ ዋሕዲ የብልናን። ቅድሚ ሕጂ ክንደይ ዕሱባት ኣዋፊርኩም ምዃን ኣቢኩም ከም ብሓድሽ ከዓ ሕጂ ዓብዪ ሜድያ ከፊትኩም ከዓ ያኢ ሓለይቲ ተረኺብኩም። ሓቀይ ምሽ? ሓለይቲ ናትና ኮንኩምሲ እቲ ብውሽጢ ውሽጢ ትገብርዎ ዝነበርኩም ዓቕልኹም ስለ ዝጸበበኩም ሕጂ ብቓልዕ ክትወጹ ጀሚርኩም። ሕጂ ኣበይ ነይርኩም 28 ዓመት? ኣበይ እንታይ ኮንኩም ደኣ ብዛዕባና ዘይተዛረብኩም? ኣብ ሓድሽ ኣበባ ኮፍ ኢልኩም ከለኹም ብዛዕባና ኣይተዛረብኩምን። ሕጂ ግን ናብ መቐለ ምስ መጸኹም ኤርትራ ከም በንሸሊና፣ ከም በንሸሊና፣ በንሸሊና ትፈልጥዎ ዲኹም? ስትሪንጋ፣ ከም ስትሪንጋ መዝሓሊ ክትገብሩና ንዓና። ኣማውቱና እኮ እዩ ዘረባ። ንሕና ጉዳይና ኣለና። ጉዳይኩም ዘይትገብሩ ግን ስለምንታይ ኢኹም? ብዛዕባ ኤርትራ ጸለለለለ ደብለኩም ደሎ፣ ሓደ ይወጽእ ብዛዕባ ሰንዓፈ ዛረብ፣ ሓደ ይወጽእ ብዛዕባ ዓዲ ቀይሕ፣ ሓደ ይወጽእ ብዛዕባ ሰራየ፣ ሓደ ይዛረብ ብዛዕባ ኣስመራ። እንታይ እዩ ለኻዕካዕ ዘብለኩም ዘሎ? ጉዳይኩም ኣብ ኢትዮጵያ ዘሎ ዘይትፈትሑ እንታይ እዩ ጸፋዕፋዕ ዘብለኩም ዘሎ? ሕብሪ ዓይንኻ ደስ ኣይበለናን ኢልኩም ከተጋፍዕዎ ንህዝቢ ኤርትራ ረሲዕኩሞ ዲኹም? ትማሊ እኮ ኢኹም 90,000 ዝግመት ዓለም እንዳረኣየትኩም ብፈቆዶ ዶባት ብእግሩን ገለመለን እንዳጋፋዕኩም ዝሰደድኩሞ ህዝቢ እኮ እዩ እዚ ህዝቢ እዚ። ሕጂ ናይዚ ህዝቢ እዚ ሓለይቲ ኮንኩም ማለት ድዩ? ንስኹም በዓል ዘይጠቕሙ። ኣነ ክነግረኩም፣ ኣብኡ ከለኹ ኣጋጣሚ ከማን መፂኡ ኣሎ። እዚኦም ብምሉኦም ምሳኹም ደኣትዉ ገለመለ ኣብ ሜድያ ዝዛረቡ፣ ናይ ሰንዓፈ ወኪል፣ ናይ ዓዲ ቀይሕ፣ ናይ ዓዲ ኳላ ገለ ፈፂሞም ምስ ኤርትራውነት ርክብ ዝበሃል ዘይብሎም ዜጋታት እዮም። ኣነ ክነግረኩም ኣበርክቶ ዝበሃል የብሎምን። ህዝቢ ሰንዓፈ ይፈልጦም፣ ህዝቢ ዓዲ ቀይሕ ይፈልጦም፣ ህዝቢ ዓዲ ኳላ ይፈልጦም። ወላ ሓንቲ ዝፈልጦም ሰብ የለን። ምኽንያቱ ሲ፣ በዚኦም ወላ ሓንቲ ጽልዋ ዘይብሎም ሰባት እዮም። ወላ ሓንቲ ክገብሩ ይክእሉን እዮም። ተረዲኹም? ስለዚ በዚኦም ተኣማሚንኩም ከምዚ ክስታይ ከይትሓስቡ። ሕጂ ኣብ ጥፍኣትኩም ንዓና መጋበርያ ክትገብሩና ምሽ? ሕጂ ተዘኪሩኩም ንሕና ሕጂ ተራእይኩም ናይ ህዝቢ ኤርትራ ናፊቕኩሞ ምሽ? ኣብ ዝነበርኩም ነርኩም ንዓና ኣብቲ ናይ ኢትዮጵያ ደም ከተእትዉና ንዓና? ብቀይሕን ጅቦ ዶ ዋላ ገለ እንዳበልኩም ዘጥፋእኩሞም ኣምሓሩን ኦሮሞን ሕጂ ክትሕተቱሉ ኢኹም። ሕጂ መን እዩ ክሕተተልኩም ደሊኹም? ሕጂ ኣማራጺ ምስ ሰኣንካ ኣብ ኢትዮጵያ ምስ ተረጃዕካ ናብ መቐለስ፣ ያኢ ንሕና ኤርትራውያን ደቂ ፋራ ተረኺብናስ እልፊ ዝጠቕሙን ዘይጠቕሙን ኣኪብኩምስ ከምዚ ክንገብር ኢና፣ በዚ ክንኣቱ ኢና። እንታይ ኣለካ? እንታይ ይምልከተካ ናይ ሳዋ? እንታይ እተወካ ናይ ሳዋ? ባዕልና ኣለናዮ ጉዳይ እንዲ፣ እንታይ እተወካ ንዓኻ ብዛዕባ ሳዋ ትዛረብ? ትግራይ ሜድያ ሃውስ እንታይ ኣለካ ብዛዕባ ሳዋ? እንታይ እዩ ጸለለል ደብለኩም ደሎ? ዓቕሊ ጌርኩም ኮፍ ደይትብሉ? ሕጂ ንሕና ኣነ ክነግረኩም ዘድሕነኩም ኤርትራዊ የለን። ንሕና ኤርትራውያን ጉዳይ ናትና ኣለና። ምሳኹም ዘራኽብ ነገር የብልናን። የብልናን ትፈልጡ ዲኹም? ንሕና ብዛዕባ መቐለ ኣይተዛረብና፣ ንሕና ብዛዕባ ዓዲግራት ኣይተዛረብና፣ ንሕና ብዛዕባ ተጋሩ ኣይተዛረብና። ክብረትና ሓሊና ብዛዕባ ጉዳይ ሃገርና ንገብር ኣለና። ንስኹም 24 ሃዋርስ ብዛዕባ ኤርትራውያን፣ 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 ኤርትራውያን ክትብሉ በቃ ዓይንኹም ደም መሊእኩም። እንተ ንስኹም ሓለይቲ ኤርትራውያን ኮንኩም፣ እንታይ ኮንኩም እዚ ኩሉ ዓመታት እዘን ኩለን ክቃወማ ደኣተዋ ናብ ኢትዮጵያ፣ ናብ ትግራይ፣ ክንደይ መንእሰያት ገሊኦም ናብ ህግደፍ ኣሕሊፍኩም ሂብኩሞም፣ ገሊኦም ባዕልኹም ቀቲልኩሞም። ስለምንታይ? እንተ ሓለይቲ ናይ ኤርትራውያን ኮንኩም። እንታይ ኮንኩም እዚ ኩሉ ዓመት ኤርትራ ንኤርትራውያን ዝብል ምንቅስቃስ ክፍጠር ከሎ ብምሉእ ጨፍሊቕኩም ኣሰናቢድኩም ናይ ውድባት፣ ውድብ ሳሆ፣ ውድብ ኩናማ፣ ውድብ ዓፋር፣ እዚ ብምሉኡ መቓቒልኩም ንኤርትራ። ያኢ ዓፋር ደንቆሮ ተረኺቡሲ ቀይሕ ባሕሪ ዓፋር ዝርከባ ቀይሕ ባሕሪ ፈጢርና ንኤርትራ ክንመቓቕላ ኢና። መን ኢልካ? እዚ እንደይኮነ እቲ ሓቂ ናትኩም። ሕጂ ንርስዖ መስለኩም? ንርስዖ መስለኩም ንዕኡ? ሕጂ እዚ እዩ ነይሩ እቲ ናትኩም ማለት እዩ። እዚ ሕጂ እንታይ መሲልካ? እዚ እዩ ነይሩ እቲ ናትኩም ፕላን ናይ 27 ዓመት። ሕጂ እዚ ምስ ፈሸለ፣ ያኢ ናትና ሓለይቲ ተረኺብኩም ሕጂ ምኽንያቱ ዓቕልኹም ጸቢቡኩም ሲ ንዓና እንታይ ግበሩ ትብሉና ኣለኹም? ባዕልኹም ዘምጻኹሞ ጠንቂ እኮ። ኣብ ኢትዮጵያ ከይድኩም ዝገበርኩሞ ንኢትዮጵያውያን ከይድኩም መልሱሎም። ንሕና እንታይ we don't give a damn ብዛዕባኹም ንሕና። እንታይ ግበሩ ትብሉና ኣለኹም ንዓና? ካብ ጉዳይናስ ኢድኩም ሰሓቡ፣ ኢድኩም ሰሓቡ ክንብል ኣፍና ደም ወፂኡ። እንታይ ጭንቂ ናትኩም፣ እንታይ ሽግርኩም? ሕጂ እንታይ ዝብለኩም ዘለኹ መሲልኩም? እዚ ነገር እዚ ኩሉ ኤርትራዊ ከስተውዕለሉ ኣሎ። ካብ ራስ ቄሳር ክሳብ ራስ ዱሜራ ዘሎ ኤርትራዊ ሕጂ ንሓድነቱ ደው እንተዘይሉ፣ ሕጂ መዓንጣኹም ሸጥ እንተዘየቢልኩም ነዛ ሓድነትኩም፣ ነዛ ህላውነትኩም፣ ጽባሕ ንግሆ ወያነ ትርእይዎ ኣለኹም እንታይ ይገብር ከም ዘሎ። ተረዲእኩም ኣለኹም? እንተ ወያነ ሓላይ ኤርትራውያን እንተዝኸውን ነይሩ፣ መጀመርታ ካብቲ ሒዝዎ ዘሎ ልኡላዊ መሬት ኤርትራ ባድመ ክወጽእ እዩ ዝግብኦ ነይሩ። ተረዲእኩም ኣለኹም? ካብቲ ሒዝዎ ዘሎ መሬት ባድመ ካብኡ ክወጽእ እዩ ዝግብኦ ነይሩ። ኣብ ባድመ ኮፍ ኢሉ፣ ሕቖ ሰበይተይ ሒዙ ዝዋዘየለይ ዝዓይነቱ ኣብ ባድመ ኮፍ ኢልካስ ሓላይ ኤርትራውያን ክትከውን ምፍታን። እዚ ከብድና ኣይበልዓናን እዩ ንዓና። ንዓና ወላ ሓንቲ ከብድና ኣይበልዓናን። ስለዚ እንተተጠንቀቕኩም ሕሸኩም። ብዛዕባ ኤርትራ ኣምሓሩ ካብ ጉዳይና ኢዶም ካብ ዝስሕቡ ክንደይ ገይሮም ኣለዉ መሲልኩም ኤርትራውያን ክነግረኩም። ኣምሓሩ መጀመርታ ሪኢኹሞም ዶ? ሆ፣ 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 ባንዴራ እንዳለቀብካ ገለ እንዳገበርካ ነይሩ። ደሓር ካባና ኢዶም ስሒቦም። ኣምሓራይ ሕጂ ኣብ ጉዳይ ኤርትራ ቀደም ረሲዕዋ እዩ ኤርትራ ኣነ ክነግረኩም። ቀደም፣ ቀደም ረሲዕዋ ኤርትራ። ኣምሓራይ ሕጂ ኣብ ጉዳይ ኤርትራ ወዲኡ ሕሳቡ። ኤርትራውያን ኣይተሓዙልና በሉ፣ ክብረትና ሓሊና ኣለና ኢሉ ክብረቱ ሓሊልና ኣሎ ኣምሓራ። ኦሮሞ እውን ክብረቱ ሓሊሉ። እንታይ እዩ ሽግሮም እዚኦም ወያነ ዝበሃሉ? እንታይ እዩ ጸገሞም እዩ ንዓና ክርዳእና ዘይከኣለ ዘሎ ሕጂ? ንዓና ኣነ ነጊረኩም እየ ብቐዳማይ፣ ኣምሓራይ ከምዚ ክገብረኩም እዩ፣ ኣምሓራይ ባሕርኩም ደልዩ፣ ኣምሓራይ ክወረኩም ደልዩ፣ ኣምሓራይ ከምዚ ክገብረኩም ደልዩ እንዳበሉ ብዛዕባ ኣምሓራይ ውዒሎም ሓድሩሉ ነይሮም። ዝሓለፈ ሰላም ምስ መጸ ሕጂ ኮር ተገልበጥ፣ እቲ ነምሓራይ ዝብልዎ ዝነበሩ ባዕሎም ክገብርዎ ልኡኻቶም ኣዋፊሮም፣ ሓደ እንዳበኸየ ይመጽእ ሰንዓፈ ብል፣ ሓደ ኡይ እንዳበለ መጽእ ዓዲ ዃላ ብል፣ ሓደ ኡይ እንዳበለ መጽእ ኣስመራ ብል። እንታይ እዩ ጸገሞም እዞም ሰባት እዚኦም? ንምንታይ ኢኹም ካብዛ ኤርትራ ትበሃል ሃገር ኢድኩም ክትስሕቡ ዘይትደልዩ? ናይ ይኣክል ምንቅስቓስ ምስ ተበገሰ ባይቶ ዶ ወዲ ባይቶ ዶ ዝበሃል ልኢኽካ ከምዚ ጌርካ ገለመለ ኣዋፊርካ ነዚ ናይ ይኣክል ክትብንጥሶ ምፍታን። ኤርትራውያን ባዕልና ነወሃህዶ ምንቅስቓስ ምስ ፈጠርና ዓይንኹም ደም መሊእኩም ነዚ ናይ ይኣክል ክትብትንዎ ዘይፈሓርኩሞ ጉድጓድ የለን። ሽዑ ኣነ ተዛሪበ ነይረ ትዝክሩ ተኾንኩም ኤርትራውያን። ሓደ ደቂሱ ዝነበረ ባይቶ መፂኡ ሽዑ ኣነ ባይቶ እየ ኢልና። መን እዩ ሰዲድዎ? ካበይ መፂኡ? መን ከመዊልዎ? መን ከየበግሶ ነይሩ ክትብል ኣለካ። እዚ እዩ ነይሩ እቲ ሓቂ ማለት እዩ። ስለምንታይ ኣብ ሽዑ በፂሑ መፂኡ? ኣበይ ነይሩ ኣብ ሽዑ በፂሑ መፂኡ? እንታይ ደኣ ኮይኑ ከቕሂሙ ብድሕሪኡ ኸ የለን። የለን ብድሕሪኡ እኮ። ጠፊኡ እኮ እዩ ዘሎ። እንታይ እዩ እቲ ሽግሩ? ሕጂ እዚ እዩ እቲ ፕላን ክኸይድ ጸኒሑ። ኤርትራዊ ምንቅስቓስ እንተተመስሪቱ ዓይኖም ደም ዝመልኦም ከም ናይ ተጋሩ ኤሊት ኣነ ርእየን ሰሚዐን ኣይፈልጥን ኣብ ህይወተይ ሙሉእ። ኣምሓሩ ገለ ኢልኩም ተታሉና፣ ኣምሓሩ ኣነ ንዝኾነ ሰብ ክነግሮ ማለት እዩ። ናይ ኣምሓራይ ሽግር ዝበሃል የብልካን ኤርትራዊ ብዛዕባ ኣምሓራይ። ኣምሓራይ ሓደ ነገር ክነግረኩም ንዝኾነ ሰብ ክርድኦ። ኣምሓራይ ኣግሂዱ መጺኡ ኣነ ባሕርኻ ይደሊ፣ ንሕና ኣሕዋት ኢና፣ ኢትዮጵያ ዓባይ ሃገር እያ፣ ኤርትራ ትበሃል ሃገር የላን፣ እናት ሃገር እናት ኢትዮጵያ እንዳበለ እዩ ዝመጸካ። ናይ ኣምሓራይ እቲ ጽቡቕ ነገሩ ትኽ ብትኽ እዩ ዝመጸካ ኣምሓራይ። ኣምሓራይ ኩሉ ግዜ እንካን ሃባን እዩ ዝነግረካ ብኣፍካ። ንዝኾነ ኣምሓራይ ረኺብኩም ኣዕልዎ። ንዝኾነ ኣምሓራይ ኣዕልዎ። እወ እናት ኢትዮጵያ፣ ኢትዮጵያ ንሕና በቃ ኤርትራ ኣካል ኢትዮጵያ ምዃና ኢና ንፈልጥ፣ እዚ ኤርትራ ልኡላዊት ሃገር ኣይኮነትን ይብለካ። ኣግሂዱ እዩ ዝነግረካ እቲ ኣምሓራይ። ናይ መራሕቲ ተጋሩ ኤሊት ግን እንታይ መሲልኩም? ተጋሩ እቶም ኤሊት እየ ዝብል ዘለኹ፣ እቶም ወያነ፣ ነቲ ህዝቢ ትግራይ ኣይኮንኩን። እቶም መራሕቲ ወያነ ግን እንታይ እዮም ዝገብሩ? እወ ንሕና ልኡላውነት ኤርትራ ንኣምን ኢና። ልኡላዊ ኤርትራ ትኣምን ተኾንካ እንታይ ኣለካ ደኣ ሕጂ ሎቕመጽመጽ ትብል ደኣ? እንታይ ደኣ ኣለኩም ደኣ? ታንክታት ኣምሪሕኩም ደኣ ብዓሰብ ደኣ እዚ ኩሉ ደብዳብ ኣስመራን ባሮንትን ደኣ እንታይ ኣምጸካ ደኣ እዚ ኩሉ እዋን ደኣ? ነየን ክትወርር ዲኻ መጺኻ ነርካ? ዓሰብ እንታይ ንግደት ኮይኑ ዲኻ ክትበጽሓና መጺኻ? ዓሰብ እኳ ንግደት ኮይኑ ይኮንኩም ክትበጽሑና መጺኹም። ወይ ናይ መዲን ኣለም ወይ ናይ ገርግሽ በዓል ነይሩ ይኮንኩም ክትበጽሑና መጺኹም ሽኮር ሒዝኩም። ታንክታት ኣምሪሕኩም ኢኹም መጺኹምና። እዚ ኮነ እንዴት ሓቂ? እንታይ ደኣ ባሮንቱ ዘኸይድ ደኣ ነይርካ ድዩ? ሕጂ ልኡላውነት ኤርትራ፣ ልኡላውነት ኤርትራ ትኣምን ተኾንካ ዘይትወጽእ ካብ ባድመ። ትኣምን ተኾንካ ውጻእ ካብ ባድመ። ስለዚ ንኤርትራዊ ብፖለቲካ ከነታልሎ ኢና ኢሉ ዝሓስብ ኤሊት ትግራዋይ እንተሎ ዝተጸለለ ወይ ድማ ጨርቁ ዝደርበየ ጥራሕ ክኸውን ኣለዎ። እዚ ናይ ዕቡዳት እዩ፣ ተረዲኹምኒ? ናይ ብሓቂ እየ ዝነግረኩም ዘሎ። ንኤርትራዊ መንእሰይ ብፖለቲካ ከነደናግሮ ኢና ኢሉ ዝሓስብ ሰብ እንተሎ ሕጂ ኣእምሮኡ ዝደስከለ ሰብ ጥራሕ። ንሕና፣ ኣነ ክነግረኩም ዝኾነ ማለት ነዞም ኤሊት ናይ ትግራይ ኤርትራዊ ኣብ መንነቱን መሬቱን ዝመጾ ዋላ ካብዚ ኤሮጳ ይብለኩም ካብ ጀርመን ኤርትራ ተወሪራ ተዝበሃል ሕጂ ኣብ ድፋዕ ምተገተረ ነይሩ። ኣነ ዝኾነ ሰብ ክነግሮ ናይ ብሓቂ ነግረኩም ዘለኹ። ርኢኹሞ ኢኹም ከዓ ሕጂ ብቐዳማይ ምስ ተንከፍኩሞ ብምልኦም እቶም ኣነ ደይ ተጸብኾም ሰባት ኣውራጃ ዝብሉ ዝነበሩ ይተርፍ ገለ ብሓንሳብ ኮይኖም ኖ ንሕና ኤርትራውያን ምስ ሓማሴን ኣሕዋት ምስ ኣኮሎግዛይ ሰራየ ኩላትና ኣሕዋት ኢና ኢሎም ከዓ ግብረ መልሲ ሂቦምኹም። ካብዚ ንላዕሊ ሲ እንታይ እዩ፣ እንታይ ኢኹም እሞ ካብዚኣ ንላዕሊ እንታይ ጭንቂ ኢኹም ክትርእዩ ደሊኹም? ስለዚ፣ እቶም ኣብ ትግራይ ሜድያ ሃውስ ዶ ኣብ ዝተፈላለየ ከድኩም ጀላዕላዕ ትብሉ ኤርትራውያን ከዓ ሰብ ዕላማ ምዃንኩም ንፈልጠኩም ኢና፣ ግን እንተተኸባበርና ክሓይሽ እዩ። ኣብ ጉዳይ ሃገርና እንተ ኤርትራዊ ኮንካ ምስ ኤርትራዊ ጥራሕ ክትላዘብ ኣለካ እምበር ምስ ወያነ ዝኸፈቶ ሜድያ ክትዛረብ ንኤርትራውያን ወያነ ሓላይ ኤርትራውያን ኣቕሪብካ ምስ ኤርትራውያን ሓደ ሰብ ክነግረኩም ኣነ ምስ ወያነ ስትራቴጂካዊ ዝምድና ክህልወና ኢሉ ዝሓስብ ሰብ የእምሮ ዝሰሓተ ጥራሕ። ካብ ምስ ወያነ ኮንካ ንኢሳያስ ክትኣሊ ምፍታን ምስ ወዲ ኢሳያስ ኣብርሃም ኮንካ ወዱ ንኢሳያስ ኣብርሃም ይሽሙ ምስኡ ኮንካ፣ እንታይ ክትገብር ኣለካ? ንኢሳያስ ክትኣልዮ ክትፍትን ኣለካ። ሲሪየስሊ ክነግረኩም ኣነ ናይ ብሓቂ እየ ዝነግረኩም ዘለኹ። እዚ ፋክት እየ ዝነግረኩም ዘለኹ። ካብ ምስ ወያነ ኮንካ ንኢሳያስ ክትኣሊ ምፍታን ምስ ወዲ ኢሳያስ ኣብርሃም ኢሳያስ ኮንካ እሞ ነቦኻ እንተኣለንያስ ከመይ መስለካ ኢልካ ምዝርራብ ይሓይሽ። እዚ ሓቂ ማለት እዩ። ሕጂ ክንከባበር ኣለና። ተረዲእኩምኒ? ስለዚ እዞም ወያነ ስትራቴጂካዊ መሓዛና ክኸውን ገለ ኢልኩም ለኽበጥበጥ ትብሉ ከዓ ናብ ወያነ ከድኩም ዕቑባ ክትሓቱ ትኽእሉ ኢኹም። ንሕና ኤርትራውያን ጉዳይና ክንፈትሕ ሙሉእ ዓቕሚ ኣለና። ምስ ከማና ኤርትራውያን ተራዳዲእና ኢና ከዓ ንገብሮ። ካልኣይ እዞም ደገፍቲ ክቕተሉ ኣለዎም ደገለ። ኣነ ንዝኾነ ወዲ እዚ ወዲ ማለሊት ማለት እዩ፣ ወዲ ቶም ካድራት ንዝኾነ ሰብ ክነግሮ ኣነ ንሕና ደገፍቲ ህግደፍ ክንቀትሎም ወይ ምስ ደገፍቲ ህግደፍ ክንቋራረፅ ገሊኩም ትሓስቡ ተለኹም ንዓና ንኤርትራውያን ኣጥዒኹም ስለ ዘይትፈልጡና ኢኹም። ንሕና ምስ ደገፍቲ ህግደፍ ዘቋራርፅ የብልና፣ ደተሓራርድ የብልና፣ ወላ ሓንቲ ሽግር ዝበሃል የብልናን። እሶም ነቲ ስርዓት ኣጆኻ ብልዎ ኣሎ ኣብ ዝኾነ ሃገር ዘሎ እዩ። ኢናፍ ኣብ ዝኾነ ሃገር ዋላ ንሶርያ፣ ሶርያ ነቲ ኣሳድ ንዕኡ ዝድግፉ ዓረብ ኣሎ። ንኣሳድ እየ ድብለካ ደለኹ። ግደፎ እሞ ንኣሳድ ዝድግፉ ኣለዉ ኣብ ኩሉ ዓለም ዘሎ እዩ። ኤርትራውያን ብኸምዚ ኣብ መንጎኦም ፍሕፍሕ እቲና ከነባታትኖም ኢና ኢልካ ትሓስብ ተለኻ ዝደንቆርካ ሰብ ክትከውን ኣለካ። ደገፍቲ፣ ናይ ደገፍቲ ጉዳይ ንዓና ንኤርትራውያን ምልከት ንዓኹም ፈጺሙ ኣይምልከተኩም እዩ። ኣብ ጉዳይና ማንም ሰብ ኢዱ ክኣቱ የብሉን። ስፔሻሊ እዞም ካድራት ወያነ ኢድኩም ኣክቡ፣ ኣብ ጉዳይና ኣይትእተዉ። ብዛዕባ ናይ ኣኮሎግዛይ ሰራየ ሓማሴን ንዓና እዩ ዝምልከት። ኣስመራ ድያ ርእሰ ከተማ? ሰንዓፈ ድያ? ሰንዓፈ ሰንዓፈና፣ ዓዲ ቀይሕ ዓዲ ቀይሕና፣ ኣስመራ ኣስመራና፣ ዓዲ ኳላ ዓዲ ኳላና። ተረዲእኩምኒ? መንደፈራ መንደፈራና። ኩሉ ኤርትራ ንኤርትራውያን መሬትና እዩ። ወዲ ሰንዓፈ ኣብ ኣስመራ ከም ድሌቱ ይነብር፣ ወዲ ኣስመራ ኣብ ሰንዓፈ ከም ድሌቱ ይነብር፣ ወዲ ዓዲ ኳላ ኣብ ኣስመራ፣ ወዲ ኣስመራ ወዲ ዓዲ ኳላ ኣብ ኩሉ ንነብር። ከማኹም ኣብ ፈቆዶ ኢትዮጵያ ተጸሊእና ብጎዞሞ ንጓየ ህዝቢ ይኮና ንሕና። ክርድኣኩም ማለት እዩ። ነንሕድሕድኩም ብጎዞሞን ፋስን ክትጓየዩ ናባና ከዓ ከተምፅዎ ደሊኹም። ብብሄር ሃይማኖት፣ ብሃይማኖት ምዃን ኣብያትኩም ነዛ ናይ ኣውራጃ ካርታ ትፃወቱላ ኣለኹም። እታ ጠላዕ ናይ ሃይማኖት፣ ናይ ሃይማኖት ፋሕ ኢላትኩም እያ። ኣስላማይ ክስታናይ ይመርሑኹም ኣለዉ ነስላም እንዳበልኩም ከተራስንዎም ኣብ ትግራይ፣ ኣብ ትግራይ ኣኪብኩም ኣስላም ክርስትያን እዮም ዝመርሑኹም ዘለዉ የጥፍኡኹም ኣለዉ እንዳበልኩም ከተዳናግሮም ፈቲንኩም ፈሺላትኩም። ሕጂ ሬጅን ከምዚ ናይ ሪጅን ናይ ኣውራጃ ኣምፂኻ ነቲ ህዝቢ ከብሉ ኢልካ ከዓ ንሱ እውን እንዳፈሸለ ኸይዱ። ብሓንሳብ ህዝቢ ኤርትራ ተሲኡ ነው ንሕና የሕዋት ኢና ኢሉኩም። መሊስኩም ከዓ ሕጂ ከዓ ትግራይ ሜድያ ትበሃል ከፊትኩም ከዓ ብዛዕባ ሳዋ እንታይ ከም ዝነበረ፣ ሳዋ ትንበር ኣይትንበር ንዓይ ንኤርትራዊ ነዞም ኣብ ዘለዉ ኤርትራውያን እዩ ዝምልከት። ንትግራይ ሜድያ ብዝኾነ ተኣምር ኣይምልከተኩምን እዩ። ንሕና እቶም ሰባት ክንሪኦኩም ኣይንደልን ኢና ንብል ኣለና። ተወዲኣ እዚኣ እኮ ሓፃር እኮ እያ። ናትና ናይ ኤርትራውያን ጉዳይ ኤርትራዊ ጥራሕ እዩ ዝፈትሖ። ካልእ ኣይምልከቶን እዩ። ኢዱን እግሩን ጥራሕ ክእክብ ኣለዎ። እንተዘይኮይኑ ግን በዚ መፂኻ ደገፍቲ ህግደፍ ክትቆርፅዎም ኣለኩም፣ ክትቆርፅዎም ኣለኩም። ደገፍቲ ህግደፍ ከምዚ እንታይ ኣተወካ ናይ ደገፍቲ ህግደፍ? እንታይ ኣተወካ ንዓይ ይቆርቡኒ፣ ንዓይ ኣሕዋተይ ኣብ ሓውላ ተጥበስ እንታይ ኣተወካ ናይ ደገፍቲ ህግደፍ? ነዞም ከምዚ ኣየትወኩምን እዩ። ናይ ኤርትራዊ ዜጋ ባዕልና ኣለናዮ። ምስ ደገፍቲ ባዕልና ኣለናዮ፣ ምስ ተቃወምቲ ባዕልና ኣለናዮ፣ ኩላትና ባዕልና ኣለናዮ ጉዳይና። ክርዳእኩም ማለት እዩ። ከም ኩሉ ዓለም ናይ ሓሳብ ፍልልይ ክህሉ ኣብ ዝኾነ ዓለም ኣሎ። ኤርትራውያን ነንሕድሕዶም ክቋራረፁ እዮም ኢልኩም ከይትሓስቡ። ኣብ ኤርትራ ምቁራፅ ዝበሃል ነገር የለን፣ ተራእዩ ይፈልጥን እዩ። ኣብ ታሪኽና ንሕና ነንሕድሕድና ተባኢስና ተቃቲልና ንፈልጥ ህዝቢ ኣይኮናን። ንሕና ኣይኮነን ነንሕድሕድና ንኻልእ ጎረቤት ኬድና ወሪርና ዘይንፈልጥ ህዝቢ ኢና ንሕና ኣብ ታሪኽና። ኤርትራዊ ኣብ ታሪኹ እንጀርኡ ዝበልዕ እምበር እንጀራ እንዳማቱ ዝበልዕ ኣይኮነን። ዝኾነ ሰብ ክርድኦ ማለት እዩ። ሕጂ ንዓና ኣብ መንጎና ብኣውራጃ ብሃይማኖት ብሰንዓፈ ዓዲ ቀይሕ ኣስመራ ከም ዝኾንሎም እንታይ ኣተወካ? እንታ ኣዴኻ ኣተወካ ብዛዕባ ሰንዓፈ እንታይ ኣተወካ? ብምንታይ ከይቀርበካ እቲ ሰንዓፈ ንዓኻ? እንታይ ከይፈልጡኻ? ዘይፈልጠካ ህዝቢ ሓደ ክልተ ዕሱባት ረኺበ ኢልካ ጀላዕላዕ ክትብል። ሕጂ ክንከባበር ኣለና። ጽባሕ ንግሆ ኤርትራ ሰላም ምስ ኮነ ቅዋማዊ ስርዓት ምስ ተኸልና ንሕና ምስ መላእ ቀርኒ ኣፍሪቃ ዝምድና ክንገብር ኢና። ምስ ኢትዮጵያ፣ ምስ ሱዳን፣ ምስ ኩሉ። ተረዲእኩም ኣለኹም? ሕጂ እንታይ ኣለኩም? ምስ ኩሉ ሰብ፣ ምስ ኩሉ ዓለም፣ ምስ ኢትዮጵያ ሙሉእ ሰላም ክንገብር ኢና። ዋላ ምስቲ፣ ኣብ ሓደ ነገር ክነግረኩም ኤርትራውያን፣ ንሕና ንህግደፍ ምስ ኣለናዮ ወያነ ዝበሃል ስርዓት ተሓኺኹ ስሩ መሰረቱ ወያነ እዞም ዓበይቲ እዞም ኣረግቶት ልክዕ ከም ኢሳያስ በዓል ስብሓት ነጋ ከይተቐየሩ ምስ መራሕቲ ወያነ ስትራቴጂካዊ ዝምድና ክህልወና ኢሉ ዝሓስብ ሰብ ጸላኢ ህዝቢ ኤርትራ ጥራሕ። 44 ነጥቢ። ዋላ 1000 ግዜ ኢሳያስ ምስ ተኣልየ ንሕና ኤርትራውያን ምስ ወያነ ገና ወያነ ብመንእሰያት ተጋሩ ከይተቐየረ ምስ ወያነ ስትራቴጂካዊ ዝምድና ክህልወና ኢሉ ዝሓስብ የእምሩ ዝሰሓተ ጥራይ። ፋክት እዩ፣ ታሪክ እዩ። ኣብታ ንሕና ንምስርታ መጻኢት ኤርትራ ከማን ምስ ወያነ ዝምድና ዝበሃል ኣይክህሉን። እዞም ኣብ ስርዓት ዘለዉ ከይተቐየሩ። ምኽንያቱ ኣብ ልዕሌና ዝፈጸምዎ ገበን ቀሊል ገበን ስለ ዘይኮነ። ምስ ሙሉእ ኢትዮጵያ ንሕና ዋላ ምስ ትግራይ፣ ዋላ ምስ ኦሮሞ፣ ምስ ኣምሓራ፣ ምስ ኩሉ፣ ምስ ሱዳን ዝምድና ክንገብር ኢና። ቀርኒ ኣፍሪቃ ብምሉኡ ናይ ኢኮኖሚ ዞን ክንፈጥር ኢና። ናይ ባቃ ዓቢ ዞባ ክንፈጥር ኢና። ከም ምስ ኩሉ ዓለም ሰላም ክንነብር ኢና ንሕና። ግን፣ እዚ ክብለኩም ከለኹ ግን ኤርትራ ቅዋማዊት መንግስቲ ኮይና፣ ተረዲእኩም ኣለኹም? እዚ ቅዋም ምስ ተኸልና፣ ሕጊ ምስ ተኸልና፣ ኤርትራዊ መራሒ ምስ ተኸልና፣ ብድሕሪኡ ምስ ኩሉ ዓለም ሰላም ክንገብር ኢና። ሕጂ፣ እዚ እቲ ሓቂ ማለት እዩ። ስለዚ ናትና ሰላም ንዝኾነ ትግራዋይ ካድር ከጉህዮ ይግባእኒ ነይሩ። እዞም ናይ ትግራይ ካድራት ግን ናይ ኤርትራ ሰላም ዓይኖም ደም መልኦም። ንዓና ክበታትኑ፣ ንዓና ክፈላልዩ ዘይፈሓርዎ ጉድጓድ የለን። መጀመርታ ወያነ ክንብል ከለና ትጸልኡና ነይርኩም። ሕጂ ኣበይ ኣለኹም እቶም ወያነ ክንብል ከለና ትቃወሙና ዝነበርኩም? ስለምንታይ ኢና ወያነ ኢልና? ንወያነ ስለ ዝጸላእናያ ዲና? ንዓይ ወያነ ብፍሉይ ንሜሮን ኣብ ገዛይ መጺኡ ዝገበረኒ ነገር የለን። ወያነ ክንብል ከለና፣ ህግደፍ፣ ህግደፍ ኢኻ እስኻ ትብሉና ነይርኩም። ወያነ ካብ ባድመ ይውጻእ ክበሃል ከሎ ህግደፍ ትብሉና ነይርኩም። ንሕና ግን እዚ ፈሊጥና ኢና ወያነ ንብል ነርና። ስለ ዝፈለጥና፣ ስለ ዝተረዳኣና ኢና። ተረዲእኩም ኣለኹም? ስለ ዝተረዳኣና እምበር ከይተረዳኣና ኣይተዛረብና ንሕና። ረኣይዎ ሕጂ ከዓ ኣብ ኣፍኩም ከዓ ኢሎምኹም ከዓ። በዚ መጺኦም ናብ ሰንዓፈ፣ በዚ መጺኦም ናብ ዓዲ ዃላ፣ በዚ መጺኦም ናብ ኣስመራ ሕንፍሽፍሽ ከእትውልና። ኣብ ኢትዮጵያ ኣምሓራ ኦሮሞ እንዳበለ ብብሄር ብሄረሰባት በታቲኑ ንኢትዮጵያ ፋሕ ብትን ኣቢሉ ሕጂ ኣብ መቐለ ዝተዓቑበ፣ ስርዓት ንዓና ንኤርትራውያን ከዓ ልክዕ ከምኡ ክገብረና ደልሎ። ያ ኤርትራስ ናብ ፌደራሊዝም ክትወስዳ ብኣውራጃ ጌርካ። ሕጂ እንታይ ይብለኩም ዘሎ? እዚ እዩ ማለት እዩ። ስለዚ እዞም ኣብ ትግራይ ሜድያ ከይድኩም ለቑመጽመጽ ትብሉ ኤርትራውያን ከዓ ንሕና ብዓይኒ ጥርጠራ ኢና ንርእየኩም፣ ኣይንኣምነኩምን ኢና፣ ፈጺምና ኢና በቃ ንሕና ብዓይኒ ጥርጠራ ኢና ንርእየኩም። ምኽንያቱ ኣብ ናይ ጸላእትና ሜድያ ከይድካ ወያነ ክሳብ ሕጂ ኣብ ባድመ እዩ ዘሎ። ኣብ ባድመ ኮይኑ ንዓና ዘጽነተ ስርዓት ንዕኡ ደጊፍካ ኣብ ናቱ ሜድያ ከይድካ ምዝራብ፣ ትግራይ ሜድያ ሃውስ ከይድካ ምዝራብ ማለት ንኤርትራውያን ንዕቀት ኣብ ልዕሊ ኤርትራውያን እዩ። ናይ ሞት ሞት ኢና። ስለዚ ብምሉኣትኩም ኣብኡ ዝኸድኩም ሰባት ከ ብዓይኒ ጥርጠራ ኢና ንርእየኩም። ኢናፍ። ዝተዛረብካ ተዛረብ፣ ጽቡቕ ተዛረብ፣ ሕማቕ፣ we don't give a damn። ተወዲኣ። ኣብ ናይ ጸላእትና ሜድያ ከይድካ ከምኡ ኢኻ በቃ ተወዲኣ። ንሕና ብዓይኒ ጸልኢ ኢና ንርእየካ። ምኽንያቱ ስብሓት ነጋ፣ በዓል ኣስራት ገብሩ ናትና ደመኛታት ጸላእቲ እዮም። ተረዲእኩምኒ? ስለዚ እዚ እቲ ሓቂ ማለት እዩ። ስለዚ ነዚ ነገር እዚ ክትርድእዎ ኣለኩም መንእሰያት ኤርትራ ኸዓ። ንሕና ወያነ ተበልና ናይ ወያነ ጽልኢ ወይ ድማ ብፍሉይ ገለ ኣይኮነን። እቲ ወያነ ንዓና ዝገብሩና ዘለዉ ንርእዮ ስለ ዘለና እዩ። ስለዚ፣ ኩላትኩም ማለት እዩ፣ እዚ ናይ ኣውራጃ ገለ ኸዓ ተጠንቀቑሉ። ኣውራጃ እንዳበሉ ኣብ መንጎኹም ክኣትዉ ዝፍትኑ ለኪሞምኹም ከይጠፍኡ። ንባዕሉ ዝጠፍእ ዘሎ ስርዓት ንዓኹም ለኪሙኩም ከይጠፍእ ክትጥንቀቑ ኣለኩም። ንሕና ንዝጠፍእ ዘሎ ስርዓት ከነማውቶ ኣይኮናን። ኣብ ኢትዮጵያ ገበን ፈጺሙ መዓት ህዝቢ ኣበሳቢሱ ክስታይ ዝገበረ ወያነ ሕጂ ንዓና ንኤርትራውያን ኣማውቱና እዩ ዝብለና ዘሎ። ንሕና ኸዓ ሎሚ ኣይነማውተካ፣ ጽባሕ ኣይነማውተካ ንብሎም ኣለና። ተወዲኣ። ባዕሎም ጉዳያ ባዕሎም ፍትሕዎ። እንታይ ግበሩልና ኣለዎ ንዓና ሕጂ? ንሕና ብዛዕባ ወያነ ዝተዛረብና ኣብ ዝኾነ ሜድያ ከይድና ብዛዕባ ወያነ ተዛሪብና ኣይንፈልጥን። ንሕና ብዛዕባ ወያነ ከፊትና ተዛሪብና ኣይንፈልጥን። ተረዲኩምኒ? ንሕና ብዛዕባ ወያነ፣ ብዛዕባ ህዝቢ ትግራይ ኣልዒልና ኣይንፈልጥን። ንሕና ንህዝቢ ትግራይ ዝጸርፍ ኤርትራዊ እንተሎ ስእሉ ዝሓብአ ክህሉ ይኽእል፣ ኣደ we don't give a damn። ከምዚ ናይ ብሓቂ ብዕላማ ክበታትን ንትግራይ ድዩ ዋላ ነምሓራ ድዩ ዝፍትን የለን። ንስኹም ግን ኣብ ጉዳይ ኤርትራ ሓሚምኩም ሞይትኩም፣ ተጨኒቕኩም ሞይትኩም። ይኣኽለኩም ባ፣ ይቕሬታ ባ ኣይንደልየኩም ኢና፣ ሶሪ ባ ኣይንፈትወኩምን ኢና። ሶሪ፣ ሶሪ ባ ክንርእየኩም ኣይንደልን ኢና፣ ጉዳይና ባዕልና ኢና ንፈትሖ። ናብ ዘይፈልጠኩም ሃገር ከይድኩም ከምኡ ግበሩ። ስለዚ እንታይ የድለካ ኣለኹ? ኣብ መቐለ ተዓቂብካ ሕጂ ኣማራጺ ምስ ሰኣንካ፣ ኤርትራውያን ኣበይ ነርኩም 28 ዓመት ዳ ንሕና እዚ ኩሉ ክንጸንት ዳ? ኣበይ ዳ ነርኩም ዳ 28 years ዳ? ስለዚ እዚ እየ ዝብለኩም ዘለኹ ማለት እቶም ወያነ ተልዕል ትብሉ ኤርትራውያን ከዓ ምናልባት ወያነ ገንዘብ ዝኸፍለኩም፣ ምናልባት 15 ኪሎ ስርናይ ዝወስድ ነበረ ሰብ 30 ትወስዱ ነርኩም ትኾኑ፣ ኣደኖ ኣይፈልጥን እየ። ንሕና ግን ወያነ ክንብል ከለና ካብ ዜሮ ተበጊስና ኣይኮናን። ስለዚ እቲ ስርናይ ወዲ ስርናይ ከዓ ሞንታ ክንገብረካ ወያነ መርፍእ ወጊኦምኻ ኺድ ጸረ ወያነ ዝበሃል መርፍእ ተወጋእ ከም ብሓድሽ። ኣንታ ክንገብረካ ብዛዕባ ወያነ ትዛረቡ ትብል ተለኻ ገመድ ሰቒልካ ሸቐቕ ክትብል ትኽእል ኢኻ። ገመድ ክንሰደልካ ንኽእል ኢና። ፖስት ባንክ ኣብዚኣ ኣነ በቃ ጣዕጣዕ ኣቢለ ፖስት ኣድራሻኻ ስደደለይ ገመድ ክሰደልካ ዱልዱል ገመድ ሸቐቕ ኢልካ ትመውት። ተወዲኣ። እንታይ እሞ ክንገብረካ ኢና ንሕና? ፈውሲ ኣንቲ ወያነ ዝበሃል መርፍእ ክንወግኣካ ኢና ተረኺብናኻ። ጽቡቕ። ኣነ ብለኩም ኣለኹ፣ እዚኦም ብምልኦም ወያነ ክስታይ ዝገበሮም፣ ኣነ ብለክ HIV ኤድስ መናውሒ ኣለዎ። ኣነ I swear to God፣ HIV ኤድስ መናውሒ ኣለዎ። ወያነ፣ ናይ ወያነ ሕማም ማለት ወያነ ዝበሃል ሕማም ተሒዝካ ተወዲኡ ጉዳይ። ኣኺልካ፣ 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 ሞይትካ በቃ። ተረዲኹምኒ? ሞይትካ ማለት እዩ። ስለዚ ካብዚ ኣምላኽ ይሰውረና ካብዚ ሕማም እዚ። ኢቦላ ካብ ቀርኒ ኣፍሪቃ ጠፊኡ እዩ። HIV ኤድስ ናብ ዜሮ ወሪዱ ይበሃል ኣሎ ቀርኒ ኣፍሪቃ። ናብ ዜሮ ዘይወረደ ሕማም እዚ ወያነ ዝበሃል ሕማም እዩ በቃ። ኣብታ ትግራይ እንድሕር ነይሮም ካድራት ወያነ እንድሕር ቁሩብ ምሂሮሞም ጉዳይ ተወዲኣ፣ ዓይኖም እንዳረኣዮም ዓይኖም ዝዓወሩ። ስለዚ ዝበልዐት ከብዲ እዩ ማለት እዩ። ንሕና ግን ናይ ኢሳያስ ኣይበላዕና፣ ናይ ወያነ ኣይበላዕና። ባቃ ንሕና ደቂ ማርያም ኣስመራ በቃ ንህል ንጹሃት ሰባት ኣብዚኣ ንዛረብ እታ ትመስለና ተወዲኣ። ናይ ዝኾነ ንሕና ዝለኣኸና የለ፣ ገንዘብ ዘብልዓና የለ፣ ስርናይ ኣይበላዕናሉ። ንመን ኢኻ ትብሎ፣ ነዚ ወያነ ገለመለ። እንታይ እሞ ክንገብረካ ኢኻ? ኺድ በቃ እንታይ ትብለና ኣለኻ ንዓና? ስለዚ እዚ እዩ እቲ ሓቂ ማለት እዩ። ኤሪትሪያ ዓርከይ። ካልእ፣ ሓንቲ ሰበይቲ ኣላ ኣብዚ ኣምባሳደር ገይሮማ ገለ ኢልኩምሲ ትዛረቡ ነይርኩም። ሃገር ዓብዩ ኢሳያስ ዝበሃል ባምቡላ እንዳመርሓስ ሓንቲ ሶፊያ ትበሃል ፕረዚደንት ኮይና ኢልኩም ትድነቑ፣ እዛ ኣምባሳደር ኮይና። ኢሳያስ ዝበሃል ባኮ እንዲ ግድብ ሃገርና ዝመርሓ ዘሎ ንኤርትራ። እንታይ ደደንቕ ኣለኩም ብዛዕባ ሶፊያ ዳ? ሶፊያ ዳ ቁሩብ ከማን ኣብ ዋሽንግተን ገለ ማሲ ቁሩብ ከማን ርእሳ ገለ ክስታይ ይኸውን። ኢሳያስ ከማን ባዕሉ ይመርሓና ኣሎ። እንታይ ኢኹም ትዛረቡ ዘለኹም? ዋ፣ ሶፊያ ዳ እንታይ ሕጂ እስታይ ኣለኩም ዘለኹ፣ ሶፊያ ከምዚ መራሒት ኮይና ገለ መለ። እቲ ዘሕዝን ናትና ነገር ርኢኹሞ ኢኹም። በዓል መስፍን ሓጎስ ድዮም፣ በዓል ጴጥሮስ ሰሎሞን፣ በዓል ኣስቴር ዮሃንስ፣ ብምሉአን ዘን ጀጋኑ ደቂ ኣንስትዮ ናትና፣ ኣብ ትሕቲ ጉድጓድ ደኣትዋሉ፣ ሶፊያ ተስፋ ማርያም ትበሃል ኤርትራ ዝብል ሽም ኣድሚጻ ዘይትኽእሎ ሰብ ከኣ ኣብ ንዓና ንኤርትራውያን ወኪልና ኮይና ማለት እዩ። እዛ ሰብ እዚኣ ትማሊ ኤርትራውያን ጸጊቦም እዮም ኣብ ባሕሪ ሞይቶም ኢላ ዝተዛረበት ሰበይቲ እያ ኢሎማ። እዚኣ ሶፊያ ማርያም ዶ ሶፊያ? እዚኣ ሶፊያ ትበሃል። ኣነ ስእሊ ከርእየኩም እየ። ንሃይለ ስላሴ ፍዮሩ ዘቐበለቶ ሰብ እያ። ፍዮሩ በቃ ፍዮሩ ንሃይለ ስላሴ እንቋዕ ደሓን መጻኻ ኢላቶ። በዓል እዚአን እየን ሕጂ ሃገር ዝመርሓኣ ዘለዋ። ተረዲኩምኒ? ሕጂ እቶም ሰዓብቲ ኢሳያስ ክርድኣኩም ኣሎ። ንዓና ትማሊ፣ ምስ ወያነ ከዳዓት ነይሮም ኢልኩም ንገሊኦም ኣብዚ ቃልሲ ክትንጽልዎም ትደልዩ ሰባት ኣለኹም። ምኾም እንተኾይን ደኣ ሶፊያ ተስፋ ማርያም ከኣ ንሃይለ ስላሴ ፍዮሮ ቀቢላቶ ነይራ። ከመይ ገይራ ደኣ ሕጂ ኣምባሳደር ኮይና ስቕ ኢልኩም ደኣ? ማጓርዳ እሞ ደይትገድፉና። ተረዲኩም ኣለኹም? ስለዚ እንታይ እየ ዝብለኩም ዘለኹ? ንሕናሲ፣ እዚ ሶፊያ ተስፋ ማርያም ዶ ገለመለ ትብልዋ ዘለኹም ሰበይቲ ከድኩም፣ እንታይ እሞ ክንብል ኢና? ወላ ሓንቲ እታ ሃገርናስ ማዕረ ክንደይ ባዕዳዊ ስርዓት ከም ዘሎ ኣብ ሃገርና ጥራሕ ኤርትራውያን ጽቡቅ ጌርኩም ክትፈልጡ ኣለኩም። እምበር ኣነ እዚኣ ሰበይቲ እዚኣ ኣብ ባሕሪ ዝጠሓሉ ኤርትራውያን፣ ክስታይ ትብሎም ነይራ፣ ብጽጋቦም እዮም ከይዶም ትብሎም ነይራ። ስለዚ እንታይ ኢኻ እሞ ክትብላ ነዚኣ? እዚኣሲ ንኤርትራዊ መንእሰይ ክትውክሎ ኣይግባኣን። ንበዓል ኣስቴር ዮሃንስ ሰይቲ ጅግና ጴጥሮስ ሰሎሞን ኣብ ካርሸልያ ተደርብያ ዘላ። መዓት ጀጋኑ ዘይፈልጠን እውን መዓት ህልዋ ኾና። ኣለዋ ኸ ፍሉጥ እዩ። እንታይ ተረኺቡ ዳ ሕጂ ዳ ጥር ኢልካ ዳ ኣምባሳደር ዳ? እዚ እንታይ ኣድለካ ዘለኹ መሲልካ ኤርትራዊ? ነዚ ነገር እዚ ክትርድእዎ ኣለኩም። ስለዚ ሎማዓንቲ እዚኣ እያ ነይራ፣ መደበይ ማለት እዩ። ስእላ ብቆልዓ ከላ ኣብኡ ኣለካ። ኣብ ፌስቡክ ዋላ ኣብ ጎግል ሶፊያ ተስፋማርያም ኢልካ ኣይትስእኖን ትኸውን። ስለዚ ከምኡ እየ ዝብለኩም ዘለኹ። ሓንቲ ከዓ ሃና ስምኦን ትበሃል ሰብ ከዓ በቃ ንኤርትራ ኣትያ ተሰዊራ ኢልኩም ከዓ ትጭነቑ ነርኩም። ሃና ስምኦን ትሰወር ኣይትሰወር ንዓና ዘገድሰና ኣይኮን ኣብ ሰዓት እዚ። ሃና ስምኦን እዚ ኩሉ ዓመት ኤርትራዊ ክጠፍእ፣ ኤርትራዊ ክጥሕል፣ ኤርትራዊ ግዳይ ክኸውን ከሎ እኮ ሃና ስምኦን ስቕ ኢላ እያ ሪኣ። እዚ ሃና ስምኦን ድያ ዋላ እንታይ እታ መን እያ ሽማታ? ሃና በረኸት ድያ? እወ፣ ሃና ስምኦን ኣምባሳደር ነይራ ናብ ኤርትራ ከይዳ ሰዋት እሞ ንሕና በቃ ከም ሰብ ንድንግጸላ፣ ሕማቕ ከጋጥማ ኣይንደልን፣ ንዝኾነ ኤርትራዊ ሕማቕ ከጋጥሞ ኣይንደልን። ፋይናሊ ግን ኩላ ሰብ ተረዲኹም ኣለኹም ነናታ ኣብ ረርእሳ ምስ መጻ ኣይኮነን ነፈጥፈጥ። ተረዲኦ ኣነ ካርሸሊ ስለ ተኣሲረ ዝነበርኩ ይኮንኩን ዝዛረብ ዘለኹ። ተረዲኹም? ሃና ስምኦን ኣበይ ነይራ እዚ ኩሉ ዓመት? እዚ ኩሉ መንእሰይ ኣብ ፈረንሳ ክድርበ፣ እዚ ኩሉ መንእሰይ ኣብ ካሊስ ክድርበ። ተረዲኩም ኣለኹም? እዚ ኩሉ መንእሰይ ኣብ ባሕሪ ክጥሕል፣ ወላ ሓንቲ ኣምባሳደር ኮይና ስቕ ኢላ ነይራ። ሕጂ ኣብ መወዳእታ ብኸመይ እንታይ ኮይና ኣይንፈልጥን፣ ከይዳ ዶ ከምዚ ኮይና ድላያ ትኹን፣ እንታይ ይምልከተና ንዓና? ሓቂ ኣይትጽልእዎ። ኣነ ከምዞም ሎቕመጽመጽ ዝብሉ ኣይኮንኩን። ሓቂ ኣብ ርእሳ ክትህረም ኣለዋ። እንተ መጽያ ጽቡቕ፣ ጸገም የብለይን። ኣነ ትኺድ ትሙት ኣይኮንኩን ዝብል ዘለኹ። እንተ መጽያ ናብ ደለይቲ ፍትሒ ድዩ ኣነ ኣይፈልጥን ገለ ትብሉ ነይርኩም፣ ጽቡቕ። እንተ ንኤርትራ ኣትያ ተኣሲራ ኸኣ፣ ዋ፣ ቅድሚኣስ ክንደይ ድዮም ተኣሲሮም? ቅድሚኣስ ክንደይ ድዮም ጠፊኦም ዘለዉ? እሳ ግዳ ሪኣ ተራእያ ብዛዕባ ዓለማ ኣስተማቒራ ኣብ ፍራንስ ኮይና ኣብ ጽቡቕ ሆቴላት ገለ መለ። ኣበይ በዓል ኣስቴር ዮሃንስ 20ን ገለን ዓመት ክእሰራ ከለዋ እኮ ሃና ስምኦን ኣይተዛረበትን። ጴጥሮስ ሰሎሞን ክእሰር ከሎ እኮ ሃና ስምኦን ኣይተዛረበትን። ጉጅለ 15 ክትጠፍኡ፣ ሃገር ክትጠፍእ፣ ንሕና ኣብ ባሕሪ ክንጥሕል ገለ መለስ ኣይተዛረበትን። ሶ ሰብ ኣብ ነብስኻ ከም ዝመፅኦም ፈሊጥካ ተዛሪብና ኣሎም። ንዓና ከዳዓት ኢሎምና። እንታይ እሞ ክንገብሮም ኢና ንሕና? ናቶም ጉዳይ። ፅባሕ ንጎ እውን ነተን ምስኡ ዘለዋ ጀነራላት ብልዕ ብልዕ ከብለን እዩ። ዋ፣ መንግስቲ ኣምላኽ ድዩ ከዋርሶ? መንግስቲ ሸይጣን ኣይንፈልጥን። ከምኣ ኢልና ኢና ነፋንዎ። ናቶም ጉዳይ ናትና ጉዳይ ኣይኮነን። ተረዲእኩም ኣለኹም? እዚ እዚ እየ ዝብለካ ዘለኹ ማለት እዩ። እዞም ኣብዚ መፂኹም ብዛዕባ ጅግንነት ኢሳያስ ዶ ገለ ትብል ዘለኻ፣ ኢሳያስ ኣብ ሓንጎል፣ ኣብ ክሳድካ ተሓንጊርካዮ ንኢሳያስ ከምዚ ኢልካ ተዘርካ እውን ንዓይ ዘገድሰኒ ኣይኮነን። ኣነ ከማኻ ብሬን ዎሽ ዝገበረኒ ስርዓት የለን። ዕድለኛ ስለ ዝኾንኩ ቀልጢፈ ካብታ ሃገር ስለ ዝኸድኩ ንዓይ ብሬን ዎሽ ዝገበረኒ ነገር የለን። ስለዚ እንታይ የድለካ ዘለኹ፣ ኢሳያስ ኣብ ክሳድካ ሓንጊርካዮ ኣብ ጎደና ሓርነት ክትዘውር ትኽእል ኢኻ። ንዓይ ሽግር ወላ ሓንቲ ኣይኮነን። ብዛዕባ ኢሳያስ ኬድኩም ኣብቲ ገዛኹም ጅግንነቱ ባዕልኹም ንገሩሉ፣ ትፈልጡሉ ጅግንነት ተለኩም። ኣነ ግን ወላ ሓንቲ ንኢሳያስ ከምዚ ናትካ ዕዉር ኣይኮንኩን። ኣነ ዝረኣኽዎ እየ ዝኣምን እምበር ከምዚ ናትካ ናይ ቤላቤሎ ወይ ናይ ሎቕመፅመፅ ኣይኮንኩን። ተረዲእኩም ኣለኹም? እቶም ተሓቢእካ ስእሊ ዘይብልካ ብዛዕባ ጅግንነት ኢሳያስ ዶ ገለ፣ ኢሳያስ ጅግና ከም ኢሳያስ ተኮይኑ ዓለም ጅግና ኣይወለደትን ማለት እዩ። ኣነ ክነግረኩም፣ ጅግና ዝበሃል ከመይ ምዃኑ ቢትወደድ ኣብርሃ ገሊጹልኩም ኣሎ። ጅግና ዝበሃል ነቶም ጸላእተይ ዝብሎም ኮፍ ኢሉ ዝምጉት፣ ተረዲኹምኒ? ኣብ ቅድሚ ህዝቢ ደው ኢሉ ሽግር ዝፈትሕ እምበር ጅግና ዝበሃል ኣለኹ ምሳኹም፣ ጽቡቕ ኣለኹም፣ ኩሉ ሰላም እዩ እንዳበለ ንብጾቱ ተሓቢኡ ዝበልዕ ጅግና፣ ኣነ ከምኡ ዓይነት ጅግና ርእየ ኣይፈልጥን። ኢሳያስ ዝኾነ ሰብ ጅግና ክመስሎ ይኽእል እዩ። ኢሳያስ ግን ጀስት መታለሊ እዩ። ኦፍ ኮርስ ተዋሳኣይ እዩ፣ ገለ መለ ክትብል ትኽእል ኢኻ። ኣክተር እዩ ገለ። ከምዚ ስኻ እንዳኣመንካዮ፣ ኣነ ንኣብነት ኣብዚ ኣሎ ኣብርሃም ኣሎ፣ ሲሞን ተኬሎ ገለ ዝብል ርኢ ኣለኹ፣ ዋላ ዳንኤል ዶ ገለ ዝብል ዘሎ፣ ተረዲእኩም ኣለኹም? ኣነስ ንዓኻስ ሓወይ እንዳበልካኒ እንድሕር ኣሚንካኒ ከለኻ እንድሕር ተሓቢኤ ኣሲረካ ወይ ኣበሳጭየካ፣ እዚ ማለት ዋላ ሓንቲ ክስታይ ኣይኮነን። እዚ ጅግንነት ወይ ብልሒ ኣየድልዮን እዩ። ሰብ ንምቕታል ብልሒ ኣየድልየካን እዩ። ሰብ ንምጥፋእ ብልሒ ኣየድልየካን እዩ። ንዝኣመነካ ንምጥላም ብልሒ ኣየድልየካን እዩ። ሶ ኢሳያስ ጅግና እዩ ገለ ትብሉ ሰባት ጅግንነት ናይ ኢሳያስ ትፈልጥዎ ተለኩም ኬድኩም ተዛረቡ። ንዓና ግን ኣይተጽሙና። ንዓይ ግን ኢሳያስ ጅግና ኣይኮነ ዋላ ገለ ኣይኮነ። ንዓኻ ጎይታኻ ክኸውን ይኽእል እዩ። ንዓይ ግን ወላ ሓንቲ ኣይኮነን ኢሳያስ። ኢሳያስ ጀስት በቃ ንዝኣመኖ ህዝቢ ዝጠለመ መደናገሪ፣ ድዛረቦን ድገብሮን በበይኑ። ተረዲኹምኒ? ትዕቢተኛ፣ ኣብ ዘይብሉ በጥራዕራዕራዕ ዝብል ሓንቲ ዘይገበረ። ተረዲኹምኒ? ንህዝቢ ኤርትራ ዘጽነተ፣ ሃገርና ዕድሚኣ ሙሉእ ሪኣቶ ዘይትፈልጥ ሕሰም ከም ዝመጻ ዝገበረ። ካብዚ ንላዕሊ ታሪኽ እንተለዎ ዘርዝረልና፣ ንገረና፣ ብጭብጢ ንገረና። ኣብዚኣ ኢሳያስ ዜን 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 ገይሩ ከምዚ ገይሩ ኢልካ ንገረና፣ ብጀካ እቲ ጽንጽዋይ ማለት እዩ። ዝረአ፣ ዝጭበጥ። ናትኩም ግን ዝጭበጥ የለን፣ ጽንጽዋይ እዩ። ጽንጽዋይ እንታይ ጽንጽዋይ? በቃ እዎ ከምዚ ኢሳያስ ሓደ ጅግና ምዃኑ መራሒ ከም ዝኾነ ገለ። ኢሳያስ በይኑ ዝገበሮ ጅግንነት የለን። ኢሳያስ ከም ኩሉ ኣብቲ ሜዳ ዝነበረ ኣበርክቶ ነይርዎ ኣይነበሮን ንግዜ ንግደፎ። ብዛዕባኡ ኣነ ክዛረብ ኣይደልን። ግን ኣብ ሜዳ ዶ ነይሩ? እዎ ነይሩ። ሜዳኻ ናይ ህዝቢ፣ ቃልስኻ ናይ ህዝቢ ኤርትራ፣ ኩሉ ህዝቢ ኤርትራ ካብቲ ዝሓመቐ ክሳብቲ ዝደቐቐ ዋጋ ዝኸፈለሉ እምበር ናይ ሓደ ውልቀ ሰብ ቃልሲ የብልናን ንሕና። ከምኡ ትብል ተለኻ ን60,000 ሰብ ትኽሕድ ኣለኻ ማለት እዩ። ንሕና 60,000 ዝግመቱ፣ 60,000 ኣብ ሜዳ፣ 19,000 ኣብ ናይ ወራር ወያነ ዝኸፈልና ህዝቢ ኢና። ስለዚ እዚ ኩሉ መስዋእትን ጅግንነትን ናይ ህዝባዊ ናይ ተጋደልትና ትኽሕዶ ኣለኻ ማለት እዩ። ሓደ ሰብ እዩ ነይሩ ወኪልና ትብል ተለኻ እሞ በቃ እቲ ገድሊ ስቕ ኢልካ ባዶ እዩ ነይሩ ማለት እዩ። እቶም ተጋደልትና ብምሉኦምሲ ድርባያት እዮም ነይሮም ትብል ኣለኻ ማለት እዩ። ስለዚ ቃልሲ ህዝቢ ኤርትራ ኣበርክቶ ነፍሲ ወከፍ ሰብ፣ ኣበርክቶ ህዝቢ ኤርትራ ካብቲ ዝደቐቐ ክሳብቲ ዝለዓለ ደኣ እምበር ናይ ሓደ ውልቀ ሰብ ዝምዘን ኣይኮነን። ግንባር ዘፍረሱ ጀጋኑ ኣለዉ። እንተ ጅግንነት ደሊኻ ብዛዕባኦም ተዛረብ። ተረዲኻኒ? ዝረአ ዝጭበጥ ኢና ንብለካ ዘለና። ናይ ኢሳያስ ጽንጽዋይ ገዲፍካ ከምዚ ገይሩ በሊሕ እዩ፣ እንታይ እዩ ገይሩ? ስለዚ ሲ እዚ ስቕ ኢልካ ሎቕመጽመጽ እንተገደፍካዮ ይሕሸካ ማለት እዩ። እዚ ኮን ጅግና ተኮይኑ ከኣ ኣነ ሽግር የብለይን። ከድኩም ኣብቲ ገዛኹም ጅግና ኢልኩም ሞግስዎ። ንዓይ ጥራሕ ኣብዚ መጺኹም ሃተፍተፍ ኣይትበሉለይ። እምበር ኣብታ ገዛኹም ድሌትኩም በልዎ ንኢሳያስ። ኣነ ኣብ ገዛኹም መጺአ ብዛዕባ ኢሳያስ፣ ኣብ ገዛ እየ ዝዛረብ ዘለኹ። ስለዚ ሲ ናይ ኢሳያስ ጅግንነት ዶ ገለ ኣነ ከምዞም ለቋምጽ ከይመስለኩም። ኣነ ሰብ ክፈትወኒ ኣይኮንኩን ድቃለስ። ኣነ ሰብ ክፈትወኒ ተቓሊሰ ኣይፈልጥን። ንዓይ ዋላ ኩሉ ሰብ ይጽልኣኒ፣ ኣነ ሓሳበይ ዘርእየ እየ ድኸይድ። እስኻ ክትሕጎሰለይ ኢለ ኢሳያስ ጅግና ክብለካ ከይትጽበ። ስለዚ ሲ እንታይ ይብለካ ዘለኹ መሲልካ ደቂ ኤርትራ ጻዕዳ፣ እዚ ንኻልእኩም ኬድኩም ሸቅጥሉ ማለት እዩ። ተረዲኹምኒ? እንተ ጭብጢ ኣለኩም ከዓ ኣርኢና፣ ጭብጢ ተለኩም ከዓ ንገሩና። እምበር ጭብጢ የብልኩም፣ ስእልኹም ተሓቢእኩም ምዝራብ እዚኣ ኣላትኩም። ወድዛ ጓሓፍ የጓሓፍ። መብዛሕትኦም ኣነ ሓደ ነገር ክነግረኩም፣ መብዛሕትኦም እዞም ድዛረቡ ገለመለ ብምልኦም ደቂ ከዳዓት፣ ደቂ ደርጊ ገለመለ እዮም። ተረዲእኩም ኣለኹም? ምኽንያቱ ጽሩይ ኤርትራዊ ኣብዚ ግዜ እዚ ብዛዕባ ኤርትራውነት ተሓቲቱ ዘይከውን ዘረባ ኣይዛረብን። ተረዲእኩም? ጀጋኑ ዘጥፈአ ሰብ ጅግና ኣይበሃልን እዩ። ተረዲእኩምኒ? ሰብ እንታይ እሞ ማለት እዚ ሲ ኣብ ኣሜሪካ ኣብ ጀርመን እንዳተቐመጥካ ንኢሳያስ ጅግና ትብሎ ተለኻ ጀጋኑ ስለ ዘይትፈልጥ ኢኻ። ሕጂ ነዚ እንታይ እሞ ንዓና ኸ ከማኹም ደናቁር ኩኑ ኣይትበለና። ንሕና ደናቁር ኣይኮናን። ንሕና ኣመዛዚንና ንኸይድ፣ ኣንቢብና ንኸይድ፣ ነንብብ መጽሓፍ፣ ሕማቕን ጽቡቕን ክንፈሊ ንኽእል ሰባት ደኣ እምበር ከምዚ ናትካ ሓደ ክልተ ሰባት መጺኦም ብሬንዎሽ ገይሮምና ሽዑ ብኡ ንነብር ኣይኮና። ተረዲኩም ኣለኹም? ስለዚ ሲ ኣብ ደገ ኮፍ ኢልካ ሃምበርገር እንዳበላዕካ ኢሳያስ ጅግና እዩ እሞ ተመለስ። እሞ ጅግና ተኮይኑ ኪድ ምስኡ። እሞ ሃገር ጽቡቕ ተላ ኪድ ተመለስ። ኣብ ኣሜሪካ ስደተኛ ኮንካ ተደርቢኻ ድርባይ ኮንካ ኢኻ ትነብር ዘለኻ። ንዓኹም ግን ኣይርድኣኩም እዩ። ኣብ ኣሜሪካ ምንባር ጽቡቕ እዩ ንዓኹም። ንዓይ ግን ኣብ ጀርመን ምንባር ሕማቕ እዩ። ተረዲኩምኒ? ኦፍ ኮርስ ኣነ ብለካ ኣለኹ፣ ዝኾነ ኤርትራዊ ክነግሮ፣ ንኤርትራዊ ኣብ ኤርትራ ምስ ድኽነተይ ምንባር ንዓይ ኣጸቢቑ የዋጽእኒ። ኣጸቢቑ። ኣብ ጀርመን ንዓይ ጽቡቕ ኣለኹ ማለት ኣይኮነን። ኣብ ኣሜሪካ ጽቡቕ ኣለኹ ማለት ኣይኮነን። ኣሜሪካ ተደርቢኻ ሓንሳብ ገለመለ ቀባሕባሕ ኢልካ እንዳነበርካ ኣብ ጀርመን ስደተኛ ኮንካ፣ ኣብ ሽወደን ስደተኛ ኮንካ ኮር ተገልበጥካ ሽዑ ኢሳያስ ጅግና እዩ። እየየየ፣ ችቡዕ። እሞ ጅግና ተኮይኑ ሃገርካ ዳ ደይትኸይድ? እንታይ ክትገብር ዳ ተሰዲድካ? እንታይ ኣለካ ኣብ ስደት መጺኻ ትልምን? ለማኒ። ደይትኸይድ ዳ እሞ ፍታ ሃገርካ ደይትሰርሕ? እንታይ እዩ ጅግና ኢልካ ዘረባ? ጅግና ዝበሃል ሙዓመር ጋዳፊ፣ ጅግና ዝበሃሉ በዓል ፖል ካጋመ፣ ተረዲኦ? ጅግንነት ንሱ እዩ። ተረዲኩም ኣለኹም? ጅግንነት ዝበሃል ናይ በዓል ፖል ካጋመ፣ እዚ መን እዩ ሽሙ ሃበኒ፣ እዚ ናይ ሩዋንዳ፣ ተረዲኩምኒ? በዓል ዩጋንዳ፣ ኣንጎላ፣ እዚኦም ጀጋኑ ይበሃሉ። እዞም መራሕቲ ሃገሮም ዝሃንጹ፣ ህዝቦም ዘቕስኑ፣ ኣብ ስልጣን ይንበሩ ኣይንበሩ ብዘየገድስ። እዚ እዩ እቲ ክውንነት። እዚ ሕጂ ጀጋኑ ይበሃሉ። ተረዲኹም? እንታይ እዩ ገይሩ ጅግንነት ናይ ኢሳያስ? ንገሩና በሉ። ዲጋ ድዩ ሰሪሑልኩም? ኪድ ኣብቲ ዲጋ ከይድካ ተጠመቕ። እንታይ ትብለኒ ኣለኻ ንዓይ? ባ። ሕጂ መቸም ዞቢዞ ከምኡ እዩ ዘሎ እቲ ወረ ደቂ ኤርትራ ጻዕዳ። ክስታይ የብለኩም ዘለኹ፣ ክስታይ ግበሩ። ካናዳስ እንታይ? ካናዳስ ሃገር ድዩ? ካናዳስ ሃገርኩም ድዩ? ኩሉ ኤሮጳ፣ ኣሜሪካ ብዘየገድስ ብምሉእ ዓለም ተሰዲድካ ስደተኛ ኢኻ። ተወዲያ። እንታይ ቱሪስት ዲኻ ከይድካ? ቱሪስት ከማን እቲ ፓስፖርትኩም ሲ፣ እቲ ትምክሕሉ ዘለኹም መራሒ ፓስፖርት ናይ ኤርትራ ከማን ሲ ኣብ ዓለም ካብቲ ዝደኸመ ፓስፖርት ሓደ ናይ ኤርትራ ሃገርና እዩ። ሕጂ ባቃ ብዛዕባ እዚ ኢኹም ትዛረቡ ዘለኹም። ኣይትሓፍሩን ኢኹም እኮ። ሕፍረት ዝበሃል እኮ የብልኩምን። ሕማቕን ጽቡቕን እኮ ክትፈልዩ ትኽእሉ ኢኹም። ዘይተምሃርኩም ዘይተንብቡ ምንባብ እኮ የለን። በቃ ብዝተባሃልኩሞ ጥራሕ ኢኹም ትኸዱ ከም በጊዕ። ተረዲኹምኒ? ከም በጊዕ በቃ ተጎቲትካ ምኻድ ጥራሕ። እንታይ እዩ ሕማቕን ጽቡቕን ክትፈልዩ ኣይትኽእሉን ኢኹም። ንዓኹም እምነት እኮ እዩ እቲ ጸገም። ከም ዶግማ፣ ኣብ ሃይማኖት ዶግማ ዝበሃል ኣሎ። ኣብ ሃይማኖት ዶግማ ዝበሃል ኣሎ፣ ከም ዘለዎ ክትወስዶ ዝግባኣካ። ንስኹም ከዓ ዶግማ እዩ ዝናትኩም ከዓ ሽግር ኮይኑ ዘሎ። ኣየናይ ሕማቕ ኣየናይ ጽቡቕ ኣይትፈልዩ ኢኹም። ክትካትዑ ክትዛረቡ ከለኹም እዚ እዚ ጽቡቕ እዩ፣ እዚ ጽቡቕ ኣለኻ፣ ኣብዚ ተጋጊና፣ ኣብዚ ከነዕርዮ ንኽእል ኢና ዝበሃል የለን። እንታይ ደኣ በቃ ምስ መኽደኑ ጅግና እዩ። እንታይ ግደፉና ሰለ ጃውናኩም፣ ግደፉና፣ ኣነ እብለኩም ኣለኹ፣ ከም ናይ ኢሳያስ ጅግንነት ተኮይኑ ኣብ ዓለም ጅግና የለን። ኢሳያስ ጅግና ተኮይኑ ኣብ ዓለም ጅግና ዝበሃል የለን። ተወዲአ። እዚ እቲ ሓቂ። ሕና ብኩንነት ንዛረብ ኣለና፣ ብንሪኦ ኢና ንዛረብ ዘለና። ሕና ዝጭበጥ ነገር ኣምፁልና። ዝጭበጥ፣ ከምዚኣ ዝጭበጥ ኣምፁልና። ኢሳያስ ዝገበሮ ነገር እዚ ብጀካ እቲ ጽንጽዋይ ማለት እዩ። እቲ ስቕ ኢልካ ከምዚ ገይሩ ስኢልካ ሃለፍለፍ፣ እቲ ጽንጽዋይ ገለ ንስኹም ትኣምንሉ ደይኮነስ ካልእ። ስለዚ እንታይ እየ ዝብለኩም ዘለኹ? እቶም ትድግፍዎ ከዓ ከይድኩም ደግፍዎ። ኣብ ገዛና መጺኹም ግን ሃተፍተፍ ኣይትበሉ። ንሕና ምሳኹም ዘዛርብ የብልና። ኣነ ምሳኹም ኣይተዛረብኩም መጀመርታ ነገር። ኣብዚ መጺኹም ንዓና ኣይተዛረቡና። ንሕና ብዛዕባ ውልቀ ሰባት ኣልዒልና ኣይተዛረብና። ንኣብነት ደገፍቲ ኢለ ዝዛረብ ኣለኹ፣ ተቃዋምቲ ኢልካ ካብ ብዛዕባና ድሌትካ ተዛረብ። I don't give a damn። ተረዲኹም? ኣብዚ መጺኹም ግን ንዓይ ትጸርፉኒ፣ ንሓደ ትጸርፍዎ ገለ ኣየድልየኩምን። ስቕ ኢልኩም ርእሲ እንተገበርኩም ይሕሸኩም። ተኸባቢርና እንተኸድና ጽቡቕ እዩ። እዚ ኮይኑ ግን ንሕና ስእልና ጌርና ኣብ ላይፍ ወፂና ተገቲርና ንዛረብ ኣለና። ተሓቢእና ኣይኮንና ንዛረብ ዘለና። ኣነ በዛ ነብሰይ ተገቲረ እየ ዝዛረብ ዘለኹ። ተረዲእኩምኒ? ኣብዚኣ እስኹም ተሓቢእኩም ኢኹም ትዛረቡ ዘለኹም። ኣብዚኣ ሲ እንታይ ይብለካ ኣሎ? ተሓቢእኩም ስእሊ የብልኩምን። ኣነ ስእሊ ኣለኒ፣ መንነት ኣለኒ፣ ኣድራሻይ ብንጹር ነጊረ፣ ዕላማይ ኣምፅኤ ይዛረብ ኣለኹ። እንታይ ምሳይ ዘጻርፍ ኣለካ? ከዳዕ ዶ ገለ ዶ ትብል? ኪድ። ማጓር ዳ እንዶ ኣይተዛርብና፣ ቀደም ረሲዕናኩም ኢና፣ ግደፉና እንዶ። እንታይ ኢኻ ስኢልካ ሃለሎ። ለዚ በተረፈ ኤርትራውያን ኣሕዋተይ፣ እዚኣ ነይራ እታ ናይ ሎማዓንቲ መደብ። ክስታይ እዩ። ስለዚ ብዝኾነ ብጣዕሚ እየ ደመስግነኩም፣ ሸር ግበርዎ ኢኹም። እቶም ጀላዕላዕ ትብሉ ኸዓ ናትኩም ጉዳይ ተረዲእኩም ኣለኹም። ኣንታ መምህር ሰናይ፣ እዋይ ሰናይ ሓወይ፣ ከዛርቡና እኮ እዮም እምበር ጠፊእዎም እኮ ኣይኮነን። እምበኣር ጅግንነት እዚኣ እያ። ጀጋኑ ዳ ሓሊፎም እንዲዮም ኣታ ሰኒቻ ዓርከይ። ጀጋኑ እኮ ሓሊፎም፣ ተወዲኡ እኮ ጉዳይ። ጀጋኑስ ሓሊፎም ርኢናዮም፣ ተረዲኻን? ሰብኡት ርኢናዮም ኢና። ንሪኦም እውን ኣለና። ግደፎ እንዶ በጃ ኣታ ኣኽላ። ኣታ እዚኦም እንታይ ኣለዎም ኢልካ እዮም ከዛርቡና እኮ እዮም ደልዮም። ዘርዚርና ሲ ሃገርና ዘላቶ ኩነታት እኮ ብጭብጢ ብጭቡጥ ኢና ኣብዚ ከነምፅኦ ንኽእል። ግን ተዛሪቦም የዛርቡኻ እንዲ ዝበሃል ከዛርቡና እዮም ደልዮም። እዚኦም ቋሕማማት ኣይፈልጡን እዮም። እንታይ ይፈልጡ? እንታይ ይፈልጥዎ ጅግንነት? ስኢልካ ተሓቢእካ ጅግና፣ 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 እንታይ ይፈልጥዎ ጅግንነት? ጅግንነት ከምዚ ተኾይኑ ኣነ I swear to God ጅግና ዝበሃል የለን ኣብ ዓለም። ተረዲእኩም ኣለኹም? ምፅእ ኣብዚ ደውል እንድሕር ንሃገር ኣበርኪቱ ዶ ገለ ኣምፃእ ጭብጢ ብጭብጢ፣ ኣብዚ መፂኻ መጉት። ናፅነት ኣምፅኡ ትብል ሲ፣ እዚ ናፅነት ትብሉ ሲ፣ እታ ናፅነት 90,000 ዝግመት ትንፋስ እዩ ተኸፊልልና። ተረዲእኩም ኣለኹም? ስለዚ እንታይ እየ ዝብለኩም ዘለኹ? ናፅነት ኤርትራ ኢሳያስ ዘምፀልና ናፅነት ንዓና የለን። ንሕና ከም ኩሉ ሕብረተሰብ ተዋጊኡ ህዝቢ ኤርትራ ናፅነቱ ምፅኡ። ካብዚ ንላዕሊ ሓቂ የለን። እንተዘይኮይኑ ግን ኢሳያስ እንታይ ዝብል ዘሎ እዚ ጀላ ኣፍ ከልቢ? እንታይ ተሰዋእ ገለ ዝብል? ኬድ ወደዛ ስዉእ ዋሒድ። እንታይ ተሰዋእ ገለ መለ? እንታ ኣዴኻ ዝተሰውኡ ለይ ውሒዶም ድዮም? ዝተሰውኡ ለይ ውሒዶም ምሽ? ንሕና ኸዓ ሕጂ ክንጠፍእ ከምቶም ኣቦታተይ፣ ኣዴታተይ፣ ህዝበይ 90,000 ዝግመት ዋጋ እኮ እዩ ተኸፊልና። ኣነ ከም ኣነ ከይስዋእ እኮ እዮም ተሰዊኦም። ሕጂ መስዋእቲ ጥራሕ ንዓኻ ዝርዳእካ ምሽ? ዓለም እኮ ካብ መስዋእትን ወረ ኲናትን ወፅያ ኣብ ሜድያን ኣብ ጎስጓስን እያ ዘላ። ናይ ኣቡነ እንታይ ዳ ክስዋእ ሕጂ? መስዋእቲ ሕጂ ንዓና ንኤርትራውያን ክሳራ እዩ። ድሕሪ ሕጂ ዝስዋእ ሰብ የለን። ንሕና ሕጂ ክንስዋእ ኢና ኢልኩም ከይትሓስቡ። መስዋእቲ ናይ ግዜ፣ መስዋእቲ ናይ ሓሳብ ክህልወና እዩ። ኦፍ ኮርስ ኣብ ሜዳ ግን ብረት ሒዝና ንስዋኣሉ ኣብነት የለን። ዘበነ ብረት ኣብቂዑ እዩ። ንኢሳያስ ተወዲኣ። ምኽንያቱ ሜድያ፣ ብሜድያ ክንስዕሮ ኢና። ንኢሳያስ በቃ ህዝቢ ባዕሉ ክስዕሮ እዩ። እንታይ ንምንታይ ክዋግአልካ? ታዴኻ ክገብሩ እዮም እቶም 90,000 ኣሕዋት፣ ኤርትራውያን ተሰዊኦም ለ? ኣነ ከይስዋእ እኮ እዮም ተሰዊኦም። ንዓኻ ግን ኩሉ ነገር መስዋእቲ ጥራሕ ይድርዳእካ። ምኽንያቱ ካብ ብረትን ወረ ብረትን ኣይትወፅን ኢኻ። ወድዛ ካላሽንኮፍ ዋሒድ። ኪድ በኹር ወድኻ ምስ ወለድካያ ካላሽንኮፍ ኣውፀሉ። በቃ ከምኡ ጥራሕ ሕማምኩም ውግእ፣ ኲናት፣ ብረት፣ ጨርጉፎ፣ ፈጨው፣ ወድዛ ጨርጉፎ ዋሒድ። ኢልካ ብነብሱ በጃ ኸይድናካ እቲ ግዜ ካላሽንኮፍ ዝኾነ ግዜ ይባል። ግደፉና ኢኻ። ኢሳያስ በዲልና እዩ ንዓና። ኢሳያስ ናቱ ጥራሕ ኣይኮነን እቲ ዘረባ። ተረዲኩም? ናይ ኢሳያስ ድገበሮ ጥራሕ ኣይኮነን ሽግር ኮይንና። እንታይ ደኣ ከምዚኦም ዓይነት ኣተሓሳስባ ዘለዎም ሰባት ገዲፍልና ስለ ዝኸይድ ዘሎ እዩ። ኣነ I swear to God ኢሳያስ ምስ ሞተ ኣይሞተን ድብሉ ሰባት ክመፁ እዮም። ኣብ ሂንዲ ሓደ ሕክያ ክሕክየኩም። ኣብ ሂንዲ ሓደ ሰብ ሞይቱ ሲ እዚ ንጉስና እዚ መራሒና ኣይመውትን እዩ ከይትቐብርዎ ኢሎም ስኾፍ ኣቢሎም ኣብ ክስታይ። ተረዲኩም ኣለኹም? በቃ ኮፍ ኣቢሎም ኣይሞተን ኢሎም ኮይም ከሪቡ እኮ እዩ። ኢሳያስ ምስ ሞተ ኸ I swear to God ብለኩም ኣለኹ መራሒና ኣይመውትን እዩ፣ ኢሳያስ ኣይሞተን፣ ኣይቅበርን እዩ ኡይ ክብሉ እዮም። ከምኡ ዝብሉ ክመፁና እዮም። ለካ እንደ ኣለኹ ግደፎ እንዶ ግጥሞም እንዲ ኣነ እዚኣ እንዲያ ታናቶም። ኣንታ እዚኦም እኮ ካብ ነዚኦም ከተረድእ ምፍታን እኮ ንሓደ ዓሌት መዓት ህባይ ኣኪብካ ትግርኛ ክትምህረን ይቐልል ካብ ነዚኦም ብዛዕባ ክስታይ ክትምህሮም። ንሕና ግን ረሲዕናኩም፣ ንስኹም ምርሳዕ ኣቢኹምና፣ ግደፉና ተበልናኩም ደድሕሬና ትመፁ መሻቱን ባ ሳክት ኢኹም ንስኹም። ስለዚ ብዝኾነ ሸር ግበርዎ። Thank you so much። መደበይ ናይ ሎማዓንቲ ዘን ዝረኣኹም መን እየን ነይረን። ስለዚ፣ ኩላትኩም ብሩኽ መዓልቲ ብሩኽ ሰንበት ትግበረልኩም። ኔክስት ዊክ ብኻልእ መደብ ክሳብ ንራኸብ ደሓን ቅነ። ባይ ባይ ጋይስ። ሸር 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 ግበርዎ። እቶም ዘይሰማዕኩሞ ተመሊስኩም ስምዕዎ። ምኽንያቱ እስኻ ስታይ ኣለካ ተረዲኩም ተጋጊኹ፣ ተመሊስኩም ሪከርድ ኣለኩም ስምዕዎ። ብዛዕባ ሜድያ ትግራይ ሃውስ ወያነ ካልእን ዘጠቓለለ መደብ እዩ ነይሩ። ተመሊስኩም ስምዕዎ። I hope so ገለ ክጠቕመኩም። ባይ።